Thank you ፓስተር፣ ጎይታ ይባርኽካ። ከመይ ውዒልኩም? ኩሉ ሰላም? ሃገር ሰላም? ኬንያ ሰላም ድዩ? ሰላም ድዩ ጳውሎስ ምሳኹም ዘሎ? ብሓንሳብ ዲኹም ቀኒኹም? ከመይ ውዒልካ በልዎ። ከመይ ቀኒኻ? ሃገር ሰላም ድዩ? ሙቐት ከመይ ይገብር ኣሎ? እሞ ንካናዳ ዶ ተዛዊርካ ክትመጽእ? በረድ ኣኪብካ ክትመጽእ? ኦኬ፣ ኣምላኽ ይመስገን። እግዚኣብሔር ሰናይ እዩ። ኣሜን ኣሜን። እስከ እግዚኣብሔር ሰናይ በልዎ፣ እንቱም ምሳኹም ዘሎ። እግዚኣብሔር ሰናይ እዩ በልዎ። ግዲ ይብልካን ኩነታትካ ኣይትርአ፣ እግዚኣብሔር ግን ሰናይ እዩ በልዎ መሊስኩም። ኣምላኽ ይመስገን። ከምቲ ንዝምሮ ዝነበርና፣ ልዕሊ ማዕበላት፣ ልዕሊ ኩነታት ዘመላልስ ኣምላኽ ስለ ዘለና፣ እግዚኣብሔር ኣብ ልዕሊ ኩሉ ነገር እሱ ሰናይ እዩ። ኣምላኽ ይመስገን። ስለዚ ሎም መዓልቲ እግዚኣብሔር ኣብ ልበይ ዘንበረለይ ቃል ከካፍለኩም እየ። ሉቃስ ምዕራፍ 2 ክንከይድ ኢና እሞኒ፣ ኣምላኽ ይመስገን። ሉቃስ ምዕራፍ 2። ሉቃስ ምዕራፍ 2። ሉቃስ ምዕራፍ 2 ካብ ጥቕሲ 42 ዘሎ ቃል ከነንብብ ኢና፣ ግን ኣብ ሓንቲ ጥቕሲ እየ ኣትኲረ ክዛረብ። ግን እቲ ቴክስት ምእንቲ ክርዳኣና፣ እቲ ዓውደ ንባብ ምእንቲ ክርዳኣና፣ ኩሉ ተንበብናዮ ሰናይ እዩ ማለት እዩ። ኣምላኽ ይመስገን። ናይ እግዚኣብሔር ቃል ክብሪ ካብ ዘለናዮ ሓፍ ኢልና ክነንብብ ቃል ኣምላኽ ብትሕትና ሓተኩም ኣለኹ። ኣምላኽ ይመስገን። እንተ ደኺምኩም ኮፍ በሉ፣ ነጻነት ይሰማዕኩም፣ ጸገም ኣይኮነን። ኣምላኽ ይመስገን። ስለዚ ካብ ጥቕሲ 40 ድሓን ነንብቦ። ሉቃስ ምዕራፍ 2 ካብ ጥቕሲ 40 ቃል እግዚኣብሔር ከምዚ ይብል፣ እቲ ህፃን ዓበየ፣ ብመንፈስ ድማ ደልደለ፣ ጥበብ ከኣ መለኦ፣ ጸጋ ኣምላኽ እውን ኣብኡ ነበረ። እቶም ወለዱ ንበዓል ፋሲጋ በብዓመት ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ኸኣ፣ ከምቲ ስርዓት በዓል ናብ ኢየሩሳሌም ደየቡ። እተን መዓልታት ኣእኪሎም ክምለሱ ከለዉ ኸኣ፣ የሱስ እቲ ቆልዓ ኣብ ኢየሩሳሌም ተረፈ። ዮሴፍን ኣዲኡን ግና እዚ ኣይፈለጡን። ምስ ሰብ መገዲ ዘሎ መሲልዎም መገዲ ሓደ መዓልቲ ከዱ። ኣብ ኣዝማዶምን ኣብ ዝፈልጥዎምን ከኣ ደለይዎ። ምስ ሰኣንዎ ከኣ ክደልይዎ ናብ ኢየሩሳሌም ተመልሱ። ኮነ ድማ ድሕሪ ሰለስተ መዓልቲ ኣብ ቤት መቕደስ ኣብ ማእከል መምሃራን ተቐሚጡ እናሰምዖምን እናሓተቶምን ረኸብዎ። ዝሰምዕዎ ዘበሉ ኸኣ በቲ ምስትውዓሉን ምላሹን ተገረሙ። ምስ ረኣይዎ ድማ ሰንበዱ። ኣዲኡ ኸኣ፣ "በል ወደይ፣ ስለምንታይ ከ እዚ ገበርካና? እንሆ ኣቦኻን ኣነን እናጎሄና ንደልየካ ነይርና" በለቶ። ንሱ ኸኣ፣ "ንምንታይ እሞ ትደልዩኒ? ኣብቲ ናይ ኣቦይ ዘበለ ክኸውን ከም ዝግብኣኒ ዶ ኣይትፈልጡን ኢኹም?" እስከ "ኣብቲ ናይ ኣቦይ ዘበለ" በሉ። ድገምዎ መሊስኩም። መሊስኩም ሳልሳይ ግዜ። ክንህሉ ከም ዝግብኣና ንፈልጥ እግዚኣብሔር ደልየና ኣሎ ማለት እዩ። ኣምላኽ ይመስገን፣ ከምኡ ይግበረልኩም፣ ከምኡ ይግበረልና። ንሳቶም ግና ነዚ ዝበሎ ዘረባ ኣየስተውዓልዎን። ምሳታቶም ወሪዱ ናብ ናዝሬት መጸ፣ ይእዘዞም እውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት። የሱስ ከኣ ኣብ ቅድሚ ኣምላኽን ሰብን ብጥበብን ብቑመትን ብጸጋን ዓበየ። ንጸሊ ኢና። ኣቦና እግዚኣብሔር፣ ብስም የሱስ ክርስቶስ ነመስግነካ ኣለና። እግዚኣብሔር ናይ ዘለኣለም ኣምላኽ፣ ንስኻ ኣምላኽ ምድሓንና፣ ንስኻ ኣምላኽና፣ ንስኻ ንጉስና፣ ንስኻ ፈራዲና፣ ንስኻ እግዚኣብሔር ኣምላኽ ኩሉ ነገርና ኢኻ ንዓና። የሱስ ክርስቶስን በዚ ሰዓት እዚ ኸኣ ነመስግነካ ኣለና። ሕጂ ኸኣ ንጽሊ ኣለና፣ ደገ ቃልካ ክትከፍተልና። እግዚኣብሔር ምኽፋት ቃልካ የብርህ እዩ፣ ንገርታት ድማ ምስትውዓል ይህብ ተጻሒፉ ከም ዘሎ። እግዚኣብሔር ቃልካ ሓለፋ መማህራን የለብም እዩ፣ ሓለፋ ሽማግለታት ምስትውዓል ይህብ እዩ። ስለዚ እግዚኣብሔር ኣቦ፣ ከምቲ ንህፃን የሱስ ወዲ 12 ዓመት ከሎ ከም ዝኣመሰለ ምስትውዓል ዝሃብካዮ፣ ዓበይቲ እኳ ዘየስተውዕልዎ ምስትውዓል ዝሃብካዮ፣ ምሁራን እኳ ዘየስተውዕልዎ ምስትውዓል ዝሃብካዮ፣ ከምኡ ንዓና ኸኣ እግዚኣብሔር ከም ህፃናት ትሕት ኢልና፣ ልብና ኣትሒትና፣ ተማሃራይ ልቢ ሒዝና ኣብ ቅድሜኻ እኔና፣ ንስኻ ተዛረበና። ስለ ትገብሮ ኩሉ ጽቡቕ ነመስግነካ ኣለና። ብጎይታ ብየሱስ ክርስቶስ ስም ኣሜን። ጎይታ ይባርኽኩም። ክብረት ሃበለይ። ኣብ ዘለኹም ኮፍ በሉ። ኣምላኽ ይመስገን። እግዚኣብሔር ይባረኽ። ኣርእስቲ ስብከተይ፣ "ኣብቲ ናይ ኣቦይ ዘበለ ክህሉ ከም ዝግብኣኒ ዶ ኣይትፈልጡን ኢኹም?" ፓራፍሬዝ እንድሕር ክንገብሮ ደሊና ከኣኒ፣ ኣብቲ ናይ ኣቦኻ ዘበለ ዲኻ ዘለኻ ወይስ ኣብ ናትካ ዋኒን ኢኻ ዘለኻ እንዳበልኩ ክሓተኩም እየ። ከምኡ እንዳበልኩ ሓተኩም ክውዕል እየ ሎም መዓልቲ ማለት እዩ። ኣብ ናይ ኣቦኻ ዋኒን ዲኻ ዘለኻ ወይስ ኣብ ናይ ግልኻ ዋኒን ኢኻ ዘለኻ? ኣብ ምንታይ ኢኻ ህይወትካ ትሕልፎ ዘለኻ? ኣብ ምንታይ ኢኻ ግዜኻ ትሕልፎ ዘለኻ? ናይ ምንባርካ ዕላማ ኢልካ ዝሓዝካዮ ነገር እንታይ እዩ? ኢየሱስ እቲ ህፃን ወዲ 12 ዓመት፣ እዚኦም ክንሪኦም ፀናሕና፣ 12 ዓመት እዮም ኩሎም መብዛሕትኦም ማለት እዩ። ብጀካ ሰለስተ ህፃናት 11 ገለ ኣለዉ እምበር 12 እዮም። ስለዚ መሰረታዊ ነገር እዩ ማለት እዩ፣ እዚ ዕድመ እዚ ማለት እዩ። ካብዚ ዕድመ እዚ ኢየሱስ ክንሪኦ ከለና ወዲ 12 ዓመት ምስ ኮነ ናብ ቤተ መቕደስ ኩሉ ግዜ ዓመት ዓመት ደምፅዎ ነይሮም። 11 ዓመት ካብታ ወዲ 8 መዓልቲ ከሎ ክግዘር ዘምፅሉ ግዜ ጀሚርካ 11 ዓመት ኣምፂኦም ኣለዉ። መመፂኡ ይምለስ እዩ ነይሩ ናብ ዓዱ ማለት እዩ። ግን ኣብ ህይወቱ ኣምላኽ ይሰርሕ ነይሩ፣ ንሱ ድማ ምስ ኣቦኡ ይፋለጥ፣ ይላለ። እንታይ ክብለኩም እየ? ነቦኡ ፅቡቅ ገይሩ ይፈልጦ ነይሩ፣ ብቃሉ መሰረት ከም ሰብ ኮይኑ ስለተመላለሰ እየ ዝዛረብ ዘለኹ ማለት እዩ። ስለዚ ከም ሰብ ኮይኑ ስለተመላለሰ፣ ስለዚ ድማ እቲ ህፃን ዓበየ፣ ብመንፈስ ድማ ደልደለ፣ ጥበብ ከዓ መልኦ፣ ጸጋ ኣምላኽ እውን ኣብኡ ነበረ ድብለና ዘሎ። ደጊሙ ክውድእ ከሎ ጥቕሲ እንድሕር ርኢና 52 ከዓ ከምኡ ኢልና ኣሎ። ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ ኢልና ኣሎ ማለት እዩ። ኢየሱስ ክርስቶስ ወዲ 12 ዓመት ምስ ኮነ ሓደ ፍሉይ ዝኾነ ነገር ገይሩ ኣብ ህይወቱ ማለት እዩ። ድማ ናይ መጀመርታ ከዓ እዩ ነይሩ ዝገበሮ ነገር። እዚ ዝኾነ ቆልዓ ንስድርኡ እንዳተኣዘዘ ዝነብር ዝነበረ ህፃን ኢየሱስ ወዲ 12 ዓመት ምስ ኮነ ግና ሓደ ነገር ተረዲኡ፣ ኣብ ቤት ኣቦኡ ኣብቲ ናይ ኣቦኡ ዘበለ ክህሉ ከም ዝግብኦ በሪህሉ ተረዲእዎ። ንዓታቶም ኣይተረድኦምን ኢልና ኣሎ ቃል ኣምላኽ ማለት እዩ። 12 ዓመት ካብ ጽሑፋት ተወኪስና ከም ንርድኦ ሓደ ኣይሁዳዊ ቆልዓ፣ ሓደ እስራኤላዊ ቆልዓ ኣብ ኩሉ ስሩዕ ዝኾነ መንፈሳዊ፣ ብኻልእ ኣዘራርባ እቲ ሃይማኖታዊ ማለት እዩ፣ ስርዓታት ዝጽመደሉ ወይ ድማ ንኽጽመድ ዝጅምረሉ ዕድመ እዩ ማለት እዩ። ስለዚ ወሳኒ ዕድመ እዩ። ንሕና እውን እንታይ ኢልና ኢና ንኣምን መስለኩም እዞም ኣገልገልቲ? ደቂ 12 ዓመት ኣምላኽ ኣብ ድላይ ሰዓት ንሰብ ክጓነፎ ይኽእል እዩ፣ ክራኸቦ ይኽእል እዩ። ካብ 12 ዓመት ግን ኣንደርስታንድ ክገብሩ ይኽእሉ እዮም፣ ክርድኡ ይኽእሉ እዮም፣ ከስተውዕሉ ይኽእሉ እዮም፣ ክውስኑ ይኽእሉ እዮም ብዛዕባ እምነቶም ኢልና። ስለዚ ካብኡ ኢና ብዛዕባ ትምህርቲ ድሕነት ንምህሮም ማለት እዩ። እዚ ፓስተር ክዛረቦ ዝጸንሐ ዘረባ ብጣዕሚ እየ ደስምረሉ ኣነ ማለት እዩ። We need to be serious ብዛዕባ ደቅና። ደቂ 12 ዓመት ካብኡ ንጎይታ ክፈልጥዎ ክኽእሉ ኣለዎም። ክላለይዎ ኣለዎም ንየሱስ፣ ክፈልጥዎ ኣለዎም፣ ክጥዕምዎ ኣለዎም። ዳግም ምውላድ ዝበሃል ነገር ክስቆሮም ክኽእል ኣለዎ ማለት እዩ። ስቕ ኢሎም ኣይኮኑን እኽሊ እንዳበልዑ ክዓብዩ ዘለዎም። መንፈሳዊ ነገር ክምገቡ ኣለዎም። ኣምላኽ ይመስገን። ኣሜን ኣሜን። እዚ ህፃን የሱስ ወዲ 12 ዓመት ምስ ኮነ ንመጀመርታ ግዜ ካብ ስድርኡ ተፈልዩ ተሪፉ። ንሳቶም ከይዶም ድሕሪ ሓደ መዓልቲ ምስ ተጓዓዙ እዮም ምስ ሰብ መገዲ ዘሎ መሲልዎም ተራእዩ፣ ተራእዩ የለን፣ ተደለዩ፣ ተሓተቱ የለን። እምበኣር ክንምለስ ናብ ከተማ፣ ኣብ ከተማ ተሪፉ ኣሎ ማለት ኢሎም ተመሊሶም። ከይዶም ከይዶም ኣብታ መወዳእታ ዝረኣይዎ ቦታ ንዕኡ ቤተ መቕደስ ስለ ዝነበረት ናብኣ ከይዶም ማለት እዩ። ተራእዩ ኣብ ቤተ መቕደስ ምስ መምሃራን ሕጊ፣ ምስቶም ፈሪሳውያን፣ ምስቶም ንፈልጦም፣ ምስቶም ንሃይማኖታዊ ጉዳያት ተሓተቲ ዝኾኑ ሰባት፣ ምሳታቶም፣ ምስ ዓበይቲ፣ ምስ ሊቃውንቲ ኮፍ ኢሉ ክዘራረብ ከሎ፣ ክሰምዖምን ክሓቶምን ከገርሞምን ከሎ ንረኽቦ ማለት እዩ። ኢሎም ኣለዉ ካልእ ክፍሊ፣ እዚ ቆልዓ እዚ ወዲ መን እዩ፣ ክንደይ ከ ክዛረብ እዩ ዓይነት ዘረባ ክሳዕ ዝዛረቡ ገይርዎም የሱስ ማለት እዩ። ወዲ 12 ዓመት እዩ። ካብ ህፃንነት ናብቲ ናይ ብፅሕና ዕድመ መሰጋገሪ እንታይ ኢና፣ ናይ ግርዝውና፣ ኣዶለሰንስ እዩ ዝብሎ ብቲ እንግሊሽ፣ ናይ ግርዝውና ዕድመ መሰጋገሪ 12 ዓመት። ስለዚ ከምኡ እንዳበለ ሰብ ወዲ 18 ዓመት ምስ ኮነ ኣይኮነን እንታይ ዝበሃል ክኸውን ደሎ፣ ብደንቢ ሰብኣይ ገለገለ ክስምዖ ዘሎ። ካብ 12 ዓመት ኣትሒዙ ክስራሕ ክኽእል ኣለዎ ማለት እዩ። ኣምላኽ ይመስገን። ነገሩ ካብ ንእሽቶ ክስራሕ ኣለዎ፣ ግን ክሪቲካል ዕድመ፣ ወሳኒ ዝኾነ ዕድመ ምዃኑ ግን ከነስምረሉ ይግባኣና እዩ ማለት እዩ። ኣምላኽ ይመስገን። ስለዚ እቲ ህፃን የሱስ ብመንፈስ እናደልደለ፣ ጥበብ ድማ እንዳመልኦ፣ ጸጋ ኣምላኽ እውን ምስኡ ስለ ዝነበረ፣ ነዚ ውሳኔ እዚ ክውስን ተገዲዱ ማለት እዩ። እዙዝ እዩ። ንስድርኡ ከጉህዮም ኢሉ ኣይኮነን። እንዳጓሃና ክንደይ መዓልቲ ደሊናካ ኢላቶ ኣላ ኣዲኡ። ከጉህዮም ኢሉ ኣይኮነን። እዙዝ ውሉድ እዩ። ግን ንሳቶም ዘይተረድእዎ ሓደ ነገር ግን ንሱ ዝተረድኦ ነይሩ። ኣየስተውዓልዎ ነይሮም እሱ ኢልና ኣሎ ማለት እዩ። ንሳቶም ኢልና ኣሎ ማለት እዩ። እንታይ ኢለ ኣቐሚጠ ኣለኹ መስለኩም ነዚ? የሱስ ክርስቶስ መንነቱ ይፈልጥ ነይሩ ካብ ወዲ 12 ዓመት። እስከ ኣሜን በሉ። ነቶም ምሳኹም ዘለዉ ከምዚ በልዎም። ናብ ጎይታ ምስ መጻኻ በልዎ ባ፣ ከም ህፃን ኮንካ ኢኻ ትመጽእ በልዎ። ናብ ጎይታ ዝመጻኻሉ ግዜ ኣብ መንፈሳዊ ዓለም ናይ ህፃንነት እዋን ይበሃል። ውሉድ ኣምላኽ ትበሃል ማለት እዩ። ስለዚ መንነትካ እንዳፈለጥካ ክትከይድ ኣለካ። ሽዑ ኣብቲ ክትህልወሉ ዝግብኣካ ክትህሉ፣ ኣብ ግዜኡ እንታይ ክትገብር ከም ዝግብኣካ ክትፈልጥ የድልየካ። የሱስ ክርስቶስ መንነቱ ይፈልጥ ነይሩ ወዲ 12 ዓመት ከሎ ማለት እዩ። መንነቱ ይፈልጥ ነይሩ። ካብዚ ትሒዙ መንነቱ እንዳፈለጠ ስለ ዝኸደ ሰብ እዚ እንዳዓበየ ስለ ዝኸደ ብመንፈስ ብጸጋ ብጥበብ እንዳዓበየ ስለ ዝኸደ ወዲ 30 ዓመት ምስ ኮነ ንዓቢ ብድሆ ኣንጻር ኩላ ዓለም ሓደ ጻድቕ ሰብ ኣንጻር ኩሎም ሓጥኣን ንኽቐውም ኣኺልዎ ማለት እዩ። ዝርድኢት እዚ ኣብ ምድሪ ጻድቕ ዝበሃል ሰብ ኣይነበረን፣ በይኑ ኢየሱስ ነይሩ። ስለዚ ነቲ ሒዝዎ ዝመፀ ጽድቂ ኣምላኽ፣ ነቲ ሒዝዎ ዝመፀ ክብሪ ኣምላኽ ናብ ደቂ ሰባት ንኸተኣታትዎ፣ ናባና ንኸምፅኦ ኣንጻር ኩሉ ዓለም በይኑ ደው ኢሉ ማለት እዩ። ዋላ ፈተውቲ ከይተርፍ እዮም ጠሊሞም፣ ትፈልጡ ኢኹም። መዓሲ ግን ኢየሱስ ክርስቶስ ኣብ ህይወቱ ናይ ነጥበ መቐይሮ ነገር ንሪእየሉ ዘለና? እስከ ወዲ 12 ዓመት በሉ። መንነቱ ፈልጥ ነይሩ ኢየሱስ። ኢላቶ ማርያም ኣዲኡ እንታይ ኢላቶ? ኣብ ጥቕሲ 43፣ ኦኬ፣ ኖ፣ ኣብ ጥቕሲ 48 ምስ ረኣይዎ ድማ ሰንበዱ። ኣዲኡ ኸዓ በል ወደይ ስለምንታይ እዚ ገበርካና? ስለምንታይ ከዚ ገበርካና? እንሆ ኣቦኻን ኣነን። ንሱ ኸዓ እንታይ ኢሉ መሊስላ? ስለምንታይ ትደልዩኒ? ኣብቲ ናይ ኣቦይ ዘበለ ክህሉ ከም ዝግብኣኒ ዶ ኣይትፈልጡን ኢኹም? ማርያም ትብሎ ዘላ ኣቦኻ ንዮሴፍ እያ ማለት እዩ። መፅሓፍ ቅዱስ ብዙሕ ግዜ ኣቦ ኢሉ ኣድረስ ኣይገብሮን እዩ። ዮሴፍ ሕፁይ ማርያም፣ ዮሴፍ፣ ዮሴፍ እንዳበለ ብስም እዩ ዝጠቕስ፣ ንማርያም ኣዲኡ ኢሉ እዩ ዝጠቕሳ። እሳ ግን ትብለላ ኣቦኻን ኣነን። የሱስ ከዓ ኣብላ ኣሎ፣ ኣቦይ እኮ ኣብ ላዕሊ እዩ ዘሎ። በፂሕዎ ዘሎ መረዳእታ ካብቲ ማርያም ዝበፅሓቶ መረዳእታ በበይኒ እዩ ማለት እዩ። ኣዲኡ እያ። ግን የሱስ ሓድሽ ዝኾነ መረዳእታ፣ ንሱ ወዲ ዮሴፍ ምድራዊ ዘይኮነ ወዲ ኣምላኽ ሰማያዊ ምዃኑ ኣግሂዱ ክዛረብ ጀሚሩ። ወዲ 12 ዓመት። ኣብቲ ናይ ኣቦይ ዘበለ ክህሉ ከም ዝግባእኒ፣ ኣብቲ እንግሊሽ ብክልተ እዮም ዝገልፅዋ ነዚኣ ማለት እዩ። እቲ ሓደ ኣብቲ my father's house፣ ኣብቲ ናይ ቤት ኣቦ፣ ኣብቲ ናይ ኣቦይ ዘበለ ቤት፣ ንሳ ክንሪአ ኢና ዳሕራይ ፅቡቅ ጌርና ማለት እዩ። እቲ ሓደ ከዓኒ ኣብቲ ናይ ኣቦይ ዘበለ ነገራት ወይ ከዓ ኣብቲ ናይ ኣቦይ ዘበለ ዕዮ፣ in my father's business፣ ኣብቲ ናይ ኣቦይ ዕዮ። So ኣብ ናትካ ቢዝነስ ኢኻ ትነብር ዘለኻ፣ ኣብ ናይ ኣቦኻ ቢዝነስ ኢኻ ትነብር ዘለኻ። ኣነ ቻለንጅ ክገብረካ ኢሎም መዓልቲ። ኣበይ ኢኻ ተሕልፎ ዘለኻ ህይወትካ? ናይ ኣቦይ ቢዝነስ ትብሎ ኣለካ ድዩ? ወይስ ናተይ ቢዝነስ ትብሎ? እሱ ድዩ ንህይወትካ ኩሉ ዝውንኖ፣ ዝውሕጦ፣ ኮንሱም ዝገብሮ፣ ዝውድኦ ዘሎ ናተይ ቢዝነስ ትብሎ? ናይ ውልቅኻ ቢዝነስ ድዩ? ናይ ግልኻ ዋኒን ድዩ? ወይስ ናይ ኣቦኻ ቢዝነስ ትብሎ ኣለካ? ኢየሱስ ኣብቲ ናይ ኣቦይ ዘበለ ስራሕ ዕዮ ክህሉ ከም ዝግብኣኒ ኢሎም ትርጊሞም ኣለዉ። ኣብ ገሊኡ ከዓ ኣብቲ ናይ ኣቦይ ቤት ክህሉ ከም ዝግብኣኒ። ኣብታ ትግርኛ ግን እንታይ ኢሎም ተርጊሞምልና ኣለዉ? ደስ ዝብለካ ነገር፣ ኣብቲ ናይ ኣቦይ ዘበለ ክኸውን። ስለዚ ዘበለ ንቤት ኣይተመልክትን እያ፣ ንቢዝነስ እውን ኣይተመልክትን እያ፣ ወይ ድማ ንዕዮ እውን ኣይተመልክትን እያ። ግን ብዓብዩ ግን ኣብቲ ናይ ኣቦይ ዘበለ ነገራት፣ ኣብቲ ነቦይ ዝዓዞ ዘበለ ጉዳያት፣ ኣብቲ ንኣምላኽ ዘገድሶ ዘበለ ነገራት ኣብኡ እየ ክህሉ ዝግብኣኒ ይብል ኣሎ የሱስ። ኣብኡ እየ ክህሉ ዝግብኣኒ። መንነትና እንድሕር ጽቡቅ ጌርና ደይፈለጥና፣ ኣምላኽ እንታይ ከም ዝደለየና እንድሕር ደይፈለጥና፣ ኣብ ቤት ኣምላኽ ምህላውና ጥራይ የዕጊብና ስኢልና ንነብር ንኽእል ኢና። ኣብ ቤት ኣምላኽ ምህላው ኣይኮነን የሱስ ግን ዝዛረብ ዘሎ። ኣብቲ ገዛ ጠጠው ምባሉ ኣይኮነን ዝዛረብ ዘሎ። ኣብቲ ገዛ መጺኡ ብዛዕባ ዘገድሰ ጉዳያት እዩ ምሳታቶም ዝዘራረብ ነይሩ። ንዓታቶም እውን በዲህዎም እዩ ማለት እዩ፣ ገሪምዎም እዩ ማለት እዩ። ልዕሊ ርኽበቶም፣ ልዕሊ ዝበጽሕዎ ነገር እዩ ዝዛረቦም ነይሩ የሱስ። ስለዚ ኣብቲ ናይ ኣቦኡ ዘበለ ነገር፣ ኣብቲ ኣቦኡ ትኹረት ዝህበሉ ነገር፣ ንሓደ ዕላማ ከም ዝመጸ ይፈልጥ ነይሩ ማለት እዩ። ንሰብ ምስ ኣምላኽ ምስ ሰማይ ክዓርቕ ከም ዝመጸ ይፈልጥ ነይሩ። ስለዚ መንነቱ ይፈልጥ ነይሩ። ናይ መንነት ቅልውላው ኣይነበረን የሱስ። ይፈልጥ ነይሩ መንነቱ መን ምዃኑ። ንሕና ከዓ ኣምላኽ ይመስገን መጽሓፍ ቅዱስ ኢልና ኣሎ፣ ንስኻትኩም ኢልና ኣሎ ማለት እዩ። ደግነት ካብ ጸልማት ናብዚ ዘገርም ብርሃን ጸዋዕኩም ኣምላኽ ምእንቲ ክትነግሩ፣ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም ኢልና ኣሎ ማለት እዩ። ናይ እግዚኣብሔር ህዝቢ ኢና ንሕና። ዋጋ ከፊልልና፣ ቀዲሱና፣ ኣጽዲቑና፣ ኣምላኽ ይመስገን ኣድሒኑና። ግን ዕዮ ኣለና፣ ደግነቱ ክንነግር እዩ እዚ ኩሉ ተገይርልና እምበር፣ እዚ ኩሉ ተገይርለ ኢልና ኣብ ቤት ክንህሉ ጥራሕ ኣይኮነን ማለት እዩ። ኣብቲ ቤት ናይ ኣቦኻ ዋኒን ክትገብር እግዚኣብሔር ደልየካ ማለት እዩ። ስለዚ ኣብ ናይ ግልኻ ዋኒን ዲኻ ደለኻ ወይስ ኣብ ናይ ኣቦኻ ዋኒን በልዎ ሕጂ መሊስኩም። እንታ ሕቶት እንዶ ሕቶትዎ ባ። ኣብ ናይ ኣቦኻ ዋኒን ዲኻ ደለኻ ወይስ ኣብ ናይ ግልኻ ዋኒን? ኣንታ ሕቶቱ ተዘራረቡ እንዶ ፍኹስ ክብለኩም እዩ እጆኹም። እንታይ ደዓዘካ? ኣበይ ዘገድሰካ? ኣየናይ ንመንነትካ ዝገልጾ? እዚ ኣነ ትብሎ ነገር ኣለካ ዶ? የሱስ መንነቱ ፈለጠ ነይሩ። ወዲ ዮሴፍ ኮይኑ ምድራዊ ደይኮነን ርእሱ ክሪኣ ጀሚሩ፣ ወዲ ኣምላኽ ምዃኑ እሞ፣ ስለዚ ኣብቲ ናይ ኣቦኡ ዘበለ ነገር ክህሉ ከም ዝግብኦ ክውስን ከሎ ንሪኦ ኣለና። ወዲ 12 ዓመት ወሲኑ። ምድራዊ ኮይኑ ክተርፍ ደይኮነ፣ ሰማያዊ ኮይኑ፣ ሰማያዊ ሓሳብ፣ ሰማያዊ ነገር፣ መንፈሳዊ ነገር ናብ ምድሪ ከተኣታቱ ከም ድመጸ ክቐውም ጀሚሩ። ነዚ ነገር እዚ ደው ክብል ጀሚሩ ማለት እዩ። የሱስ ክርስቶስ ምስ ኣቦኡ ሕብረት ነይርዎ ብግሉ። ስለዚ ኻ ዝረኸበት ዝረኺብዎ ብመንፈስ፣ ብጸጋ፣ ብጥበብ እናዓበየ ኸደ ዝብለና ዘሎ ስቕ ኢሉ ብኸምኡ ተሸሺሉ ይኮነን መጺእዎ ማለት እዩ። ፌሎውሺፕ ነይርዎ፣ ምስ እግዚኣብሔር ኣቦ ሕብረት ነይርዎ። ስለዚ ገና ኣገልግሎት ከይጀመረ ከሎ ኣብ ሩባ ዮርዳኖስ ምስ ዮሃንስ ክንረኽቦ ከለና እንታይ ኢሉ መስኪሩሎ ኣቦ ካብ ሰማይ? "እንሆ ብኡ ድሰመርኩ ፍቱው ወደይ።" ኣጋንንቲ ውፂኡ ድዩ ቅድሚኡ? ኣየውፀን። ሕሙማት ፈዊሱ? ኣይፈወሰን። ሰባት ኣድሒኑ? ኣየድሓነን። እንታይ ገይሩ? ብቓል ኣምላኽ መሰረት ምስ ኣቦኡ ይመላለስ ስለ ዝነበረ ኣካይድኡ ነቦኡ የሐጒስዎ፣ ኣስሚርዎ ብለና ቃል ኣምላኽ። ኣሜን፣ ኣሜን። ኣሜን፣ ኣሜን። መንነትካ እንድሕር ትፈልጥ ተኾንካ ኣቦኻ ኣብ ሰማይ እትን እትን ከይገበርካ ብኣኻ ፍሽኽ ይብል መጀመርታ ማለት እዩ። ኣብቲ ትኽክል መንነትካ፣ ኣብቲ ቃል ኣምላኽ ዝገልጸካ፣ ከምቲ ቃል ኣምላኽ ዝብለካ ክትነብር እንድሕር ጀሚርካ፣ እግዚኣብሔር ኩሉ ግዜ ስምረት ኣለዎ ኣባኻ፣ ባህ ይብሎ ብኣኻ ማለት እዩ። ኣምላኽ ይመስገን። ሽዑ እትገብሮ ዘበለ ነገር መንነትካ ዝፈለጥካ ሰብ ኮንካ ስለ ትገብሮ ንሰብ ኣይትዕንቅፍ፣ ንኣምላኽ ከኣ ተሐጉስ፣ ንእግዚኣብሔር ከኣ ክብሪ ተምጻሉ። ኣምላኽ ይመስገን። ስለዚ የሱስ ገና ኣገልግሎት ክጅምር ከሎ ኣቦኡ ብኡ ዝሰመርኩ፣ ብኻልእ ኣዘራርባ ብኡ ዝተሓጎስኩ ፍቁር ወይ ፍቱው ወደይ ንሱ እዩ ክብል ጀሚሩ። ሕብረት ነይርዎ ምስ ኣቦኡ። ሕብረት ስለ ዝነበሮ፣ ቃል ኣምላኽ ይፈልጥ ስለ ዝነበረ፣ ባይ ዘ ወይ፣ ቃል ኣምላኽ ተማሂሩ ይኮነን። ኣብ ትሕቲ በዓል ገማልኤል ከም በዓል ጳውሎስ ኣይተማህረን። ስለዚኦም ኢሎሞ ፈሪሳውያን ሓደ መዓልቲ፣ "ትምህርትኻ ካበይ?" ኢሎሞ፣ ኣብቲ ናቶም ቤት ትምህርቲ ተመዝገበን። ኣይተመዝገበን። ኣይፈልጥዎን እዮም። ዝኾነ ኣይሁዳዊ ቆልዓ ካብ ወዲ 6 ዓመት ኣትሒዙ ገዛ ክመሃር ኣሎ። ብድሕሪኡ ከዓኒ ካብ ወዲ 13 ዓመት፣ ብፍላይ ካብዛ 12 ምስ ሓለፋ ኸዓ ክጽመድ ኣለዎ፣ ኣብ ትሕቲ መንፈሳዊ መምሃራን ክመሃር ኣለዎ። የሱስ ግን ብግሉ ይመሃር ስለ ዝነበረ ትምህርተይሲ ኢሉ ካብ ኣቦይ እዩ ክብሎም ጀሚሩ። ስለዚ ብግሉ ቃል ኣምላኽ ይመሃር ነይሩ። እንታይ ንወስድ ካብዚ እንተኢልና፣ ሓደ መንነትና ጽቡቅ ጌርና ንፈልጠሉ ናይ እግዚኣብሔር ቃል ስለ ዝኾነ ብግልና ምስ እግዚኣብሔር ኣቦና ሕብረት ክህልወና ኣለዎ። እዚ ኸዓ ቃል ኣምላኽ ብምጽናዕን ብምእዛዝን ብጸሎትን። ስለዚ ከምኡ ክንገብር ከለና ኢና ብጸጋን ብጥበብን ብመንፈስን እናዓበና ንኸይድ። ኣሜን፣ ኣሜን። እቲ ቆልዓ የሱስ እንዳበለ ኣድረስ ገይርዎ ኣሎ ኣብዚ። የሱስ ኣገልግሎት ምስ ጀመረ ተሰሪሑ ዝወደአ ሰብ፣ ዝተወደአ ሰብ ስለ ዝነበረ፣ ሰይጣን ምስ መጸ፣ ክፍትኖ ምስ መጸ፣ ዝሰዓሮ ትዝክሩ ኢኹም ማለት እዩ። ብቓል ኣምላኽ ገይሩ እዩ ስዒርዎ። እቲ መጀመርታ ዝሓተቶ ሕቶ እንተ ደኣ ርኢናዮ፣ "ወዲ ኣምላኽ እንተኾንካ" እዩ ድብሎ። "እንተኾንካ" ትብሎ ኣለኻ፣ ንሱ መን ምዃኑ ይፈልጥ እዩ። መንነቱ ይፈልጥ እዩ ማለት እዩ። ስለዚ ውሉድ ኣምላኽ ኢልካ ከምትን ከምትን ምግባር ኣይኮነን ደድልየካ። መጀመርታ መን ምዃንካ እንድሕር ትፈልጥ ተኾንካ፣ እቲ መንነትካ ባዕሉ ንሱ እዩ ዝዛረብ። ንሱ ኢኻ ትገብር፣ ንዑ ኢኻ ትነብር፣ ብኡ ኢኻ ትግለጽ ማለት እዩ። ትፍለጥ ኢኻ ማለት እዩ። ኣምላኽ ይመስገን። ስለዚ ሰይጣን ክደፋፍኦ ፈቲኑ፣ ክደፋፍኦ ፈቲኑ። "ወዲ ኣምላኽ እንተኾንካ ነዚ እምኒ እንጌራ ክኸውን በል" ክብሎ ጀሚሩ። የሱስ ግን "ሰብ ካብ ኣፍ ኣምላኽ ብዝወፀ ኩሉ ቃል እምበር ብእንጌራ ጥራይ ኣይነብርን እዩ እኮ፣ ጽሑፍ ኣሎ ኣብ ዘዳግም 8፣ ትፈልጦ እንዲኻ?" ኢልዎ። መንነቱ ይፈልጥ ነይሩ። ናይ ኣቦይ ንብሎ ነገር ኣለና ዶ? "I am in my father's business" ንብሎ ነገር ኣለና ዶ? ወይስ ኣብ ቤት ኣምላኽ እየ ዘለኹ ኢልና ጥራሕ ኢና ንዓግብ? ዝክሩ ኢኹም፣ ኣብ ቃና ናይ ገሊላ መርዓ ተዓዲሙ ምስ ከደ፣ የሱስ ተኣምራት ድማ ምስ ገበረ፣ ብድሕሪኡ ናብ ቤት መቕደስ ከይዱ ብለና መጽሓፍ ቅዱስ። ዮሃንስ ምዕራፍ 2 ኣለና ማለት፣ ካብ ጥቕሲ 13 ከይድና ተሪእናዮ። ናብ ቤት መቕደስ ከይዱ፣ ናብ ቤት መቕደስ ምስ ከደ፣ ኣብቲ ቤት መቕደስ፣ ኣብቲ ቤት ኣቦኡ ክኸውን ዘይግብኦ፣ ክግበር ዘይግብኦ ነገር ክኸውን ስለ ዝጸንሖ፣ እቲ ትሑት ዝኾነ ጎይታ በትሪ ኣልዒሉ ልክዕ ከም ሓደ ጨካን ሰብ ኮይኑ እንታይ ክገብር ከሎ፣ ጸራሪጉ ካብ ቤት ኣቦ ከውጽእ ከሎ የርእየና ማለት እዩ። ኣብ ቤት ኣምላኽ ጥራይ ምህላው እኹል ኣይኮነን። ኣብ ቤት ኣምላኽ እቲ ክትገብሮ ዝግብኣካ ናይ ኣቦኻ ዘበለ ነገራት ክትገብር እግዚኣብሔር ይጽበየካ ኣሎ። እስከ ጽበየካ ኣሎ ብሎ ምሳኹም ዘሎ። ጽበየካ ኣሎ ብሎ። ኣንታ ተበራበር እንዶ ብሎ። ናይ ኣቦይ ትብሎ ነገር ኣብ ስጋዊ ዓለም እኳ ኣብ ናይ ኣቦኻ ቢዝነስ፣ ኣብ ናይ ኣቦኻ ዕዮ ክትቅጽል እንድሕር ጀሚርካ፣ ሌጋሲ ወይ ድማ እንታይ ኢና ንብሎ? ሓድጊ፣ ትግርኛ ብሓግዙኒ ካልእ እንተሎ? እወ፣ ይቕጽል ኣሎ ማለት እዩ። ስለዚ ካብቲ ኣቦኻ ዝበጽሖ ደረጃ ካብኡ ንስኻ ድማ ክትውስኽ ዕድል ረኺብካ ኣለኻ ማለት እዩ። ካብ ስክራች፣ ካብ ዜሮ ዘይኮንካ ትጅምርሲ፣ ኣብቲ ናይ ኣቦኻ ዘበለ እንድሕር ትቕጽል ተኾንካ፣ እዚ ብስጋዊ ዓለም እዩ። ኣብ መንፈሳዊ ዓለም ከዓ ልክዕ ከምኡ ማለት እዩ። ኣምላኽ ይመስገን ብልጫ ኣለዎ። መንነትካ ምስ ፈለጥካ እቲ ናይ ኣምላኽ ዘበለ ነገር ንዓኻ ንሱ ዋኒንካ ክኸውን ኣሎ። ግዲ ክብለካ ክእል ኣሎ። ኣይግዳዱ ኾንካ ክትመላለስ የብልካን። ኣምላኽ ይመስገን ክገደካ ኣለዎ። እግዚኣብሔር ይባረኽ። ኣሜን ኣሜን። ስለዚ ቦታኻ ክትፈልጥ ኣለካ። ኣብ ቤት ኣምላኽ ቸርች ምህላውካ ጥራይ እኹል ኣይኮነን፣ ጽቡቕ እኳ እንተኾነ። ኣብ ቸርች እንታይ እዩ ዝግበር ዘሎ? ናይ ኣቦኻ ነገር እንታይ ይዓዘካ? የሱስ ምስ ረኣዮ ነታ ቤት ኣቦ፣ እታ ቤት ኣቦይ ቤት ጸሎት ክትከውን ንኹሎም ህዝብታት ጽሑፍ እዩ። ንስኻትኩም ግና በዓቲ ጓሓሉት ገበርኩምዋ ኢሉ ኣጽሪዎ ይብለና ማለት እዩ። ደንኪልዎ፣ ዝድንከል ደንኪልዎ፣ ዝስጎግ ሰጒግዎ፣ ዝጸሪ ኣጽሪዎ። ኣምላኽ ይመስገን ኣጽሪዎ። ደቀ መዛሙርቱ ቅንኣት ቤትካ በልዓኒ ዝብል ጽሑፍ ዘከሩ ይብለና። ብጽሑፍ መሰረት ስለ እቲ ዝገብሮ ዝነበረ ነገር ከም ቃል ኣምላኽ መሰረት ይገብሮ ስለ ዝነበረ ናይ ግድን እዩ ቃል ኣምላኻዊ ነጸብራቕ ክገብር ነይሩ ማለት ናይ ግድን ነይሩ ማለት እዩ። ኣንቀሳቒስዎም፣ ንቕንኣቶም ተንኪፍዎ። ኣምላኽ ይመስገን። ስለዚ ኣብ ቤት ኣቦኻ ቀና ክትከውን ኣለካ። ንዓይ ይምልከተኒ እዩ ክትብል ኣለካ። እዚ ቤት እዚ ቤት ኣቦና እዩ፣ ንኹላትና እዩ ዝምልከተና። ኣሜን ኣሜን። ነዞም ኣብዚ ቅድሚት ኮፍ ዝብሉ ክልተ ሰለስተ ሰባት ጥራይ ኣይኮነን ዝምልከት፣ ንኹሉ ሰብ ይምልከቶ። ነብሲ ወከፍ ሰብ ኣብቲ ቤት ኣቦይ እንታይ ክገብር ይግብኣኒ፣ ኣነ እዚ መንነተይ ሶ ነዚ እየ ዝነብር ክብል ኣለዎ ነብሲ ወከፍ ሰብ። እግዚኣብሔር ይባረኽ። ኣሜን። የሱስ ኣብዚ ጥራይ ጠጠው ኣይበለን። ካብዛ መዓልቲ እዚኣ ጀሚሩ ብድሕሪ ካብዚኣ ጥር ኢሎም ናበይ እዮም ዝኸዱ? ናብ ወዲ 30 ዓመት ምስ ኮነ እዮም ዝኸዱ። ስለዚ እቲ ህይወት ንመንፈሳዊ ነገር እንዳተዋህበ ናብቲ ትኽክለኛ መንነቱ እናተጋደ ከም ዝኸደ ርዱእ ነገር እዩ ማለት እዩ። ወዲ 30 ዓመት ምስ ኮነ ኣገልግሎት ክጅምር ከሎ የርእየና ማለት እዩ። ኢየሱስ ካብ ቤት እቶም ብስጋ እንዳ ስድርኡ ዝበሃሉ እንዳ ዮሴፍን ማርያምን ወፂኡ ምስ ናይ ኣምላኽ ዘበሉ፣ ንቃል ኣምላኽ ዝእዘዙን ዝሰምዑን ዘበሉ ሰባት ምስኦም ሕብረት ገብር ከሎ የርእየና። ምስ ኣቦ፣ ምስ እግዚኣብሔር ትኽክለኛ ሕብረት ዘለዎ ሰብ ምስ መን ከም ዝሓብር ከዓ ይፈልጥ እዩ። የሱስ ምስቶም ናይ ኣምላኽ ዘበሉ ሕብረት ነይርዎ። ኣሜን ኣሜን። ካልኣይ ነጥበ እዩ። የሱስ ሕብረቱ ይፈልጥ ነይሩ። ምስ መን ከም ትሓብር ክትፈልጥ ቅድሚ ንዕኡ ምግባርካ መጀመርታ ኣምላኽ እንታይ እዩ ዝደልየካ? መን ኢኻ ንስኻ? መንነትካ ከም ብቃል ኣምላኽ መሰረት እንታይ ኢኻ ንስኻ? መጀመርታ ክትገልጾ ክትክእል ኣለካ፣ ዲፋይን ክትገብሮ ክትክእል ኣለካ ማለት እዩ። ሕብረቱ ይፈልጥ ነይሩ። ሓደ ግዜ ስድርኡ ስኢኖሞ፣ ናፊቖሞ፣ በቃ ጠፊእዎም፣ ኣይበልዕ ኣይሰቲ፣ ሙሉእ መዓልቲ ክምህር፣ ለይቲ ለይቲ ክጽሊ፣ ኣጋንንቲ ከውፅእ፣ ሕሙማት ከሕዊ፣ ወንጌል መንግስቲ ኣምላኽ ክነግር። ስለዚ ሓደ መዓልቲ ምናልባት ኣብ ማርቆስ ብፍላይ ተስሕቐኒ እያ፣ ተጸሊሉ ከይከውን ኢሎም ክኣስርዎ ኢሎም መፂኦም ይብለካ መፅሓፍ ቅዱስ። ንሱ እኮ ትኽክለኛ ሕብረት እዩ ዘሎ። ንሳቶም ከዓ ኣብ ዘይቦትኡ ክኸውን ደልዮሞ ነጊርዎም እዩ። ኣብቲ ናይ ኣቦይ ዘበለ ነገራት ክህሉ እዩ ዝግብኣኒ። ወዲ 12 ዓመት ከሎ፣ ብድሕሪኡ ወዲ 30፣ 31፣ 32፣ 33 ዓመት፣ 6 ወርሒ ተኸገልግል ከሎ ግን ኣይተረድዎን። ስለምንታይ ካብ ገዝኦም ወፂኡ እውን ኣይፈልጡን እዮም። ኣብዚ እውን ኣየስተውዓልዎን ኢልና ኣሎ። ማርያም ኣብ ልባ ተዋህሎ ነይራ ብለና፣ ኣይተረድእዎን። ስለዚ ሓደ መዓልቲ መፂኦም፣ ማቴዎስ ወንጌል ምዕራፍ 12 ካብ ጥቕሲ 46 ኢልና ኣሎ። ኣዴኻን ኣሕዋትካን፣ I don't know፣ ዮሴፍ ሽዑ maybe ኣበይ ከም ዝኸደ ሞይቱ እውን ክኸውን ይኽእል እዩ። ብድሕሪ ብዙሕ ኣይጥቀስን እዩ ዮሴፍ። ኣዴኻን ኣሕዋትካን ክርእዩኻ ደልዮም ኣብ ደገ ወፃኢ ይጽበዩኻ ኣለዉ ኢሎሞ። የሱስ ኢልዎም፣ ኣደይን ኣሕዋተይን መን እዮም? ኣደይን ኣሕዋተይን ሲ እቶም ንቓል ኣምላኽ ንቓል ኣቦይ ዝሰምዑን ዝእዘዙን እዮም ኢሉ ኣእዳዉ ናብቶም ደቀ መዛሙርቱ ኣመላኸተ ብለካ። እስከ ኣሜን በሉ። ኣቦኻን ኣሕዋትካን እቶም መንፈሳውያን ኣሕዋትካ እዮም እብለካ ኣለኹ ኣነ። እንድሕር ትኽክለኛ መንነትካ ፈሊጥካ ትኽክለኛ ሕብረት ውሽጢ ኢኻ ትነብር። ስለዚ ብናይ ምስኦም የሱስ ሕግብግብ ይብል ነይሩ ተዝኸውን መባኸርዎ፣ ተጸልዩሉ ኢሎም ስራሕ ምኸልእዎ ማለት እዩ። ኣይመገልገለን፣ ንመንፈሳዊ ነገር ኣይምተዋሃበን ከምቲ እግዚኣብሔር ኣቦኡ ዝደልዮ። ኣብቲ ናይ ኣቦኡ ዘበለ ነገራት ኣይመዓዘዘን። ኣብቲ ናይ ኣቦኡ ቢዝነስ ኣይምተጋህደን ነይሩ። መሓዝዎ ነይሮም። ጸራቢ ዕንጨት ገይሮም ካርፔንተር ገይሮም መቐመጥዎ ንየሱስ። ፈለኛ እሞ ምኾነ ነይሩ። ተጸልዩሉ ኢሎም ስኻ ኣስርዎ መጺኦም ለካ ማርቆስ። ዋ፣ እንታይ ይበሃል እዚ? ሰብ ኣብቲ ናይ ኣቦኻ ዕዮ ክትነጥፍ ከለኻ፣ ኣብኡ ከም ጽሉል ኮንካ፣ ከምቲ ጳውሎስ ዝበሎ፣ እንተተጸለልና ንኣምላኽ ዝበሎ ምዕራፍ 5 ካልኣይ ቆሮንጦስ፣ ከምኡ ኮንካ ክትዓዪ ከለኻ፣ ኣዝማድካን ቤተሰብካን እቶም ዘይተረድኦም ናይ እግዚኣብሔር ሓሳብ ትገብሮ ዘለኻ ነገር እንታይ እዩ ክብሉኻ ክኽእሉ እዮም። ንቤት ኣቦኻ ገንዘብ፣ ማልያ ዘይብሉ ገንዘብ ክትህብ ክትውስን ከለኻ ንዓኻ ተረዲእካ፣ ሰባት ግን ከባኽሩኻ ክጅምሩ እዮም። ትኽክለኛ ሕብረት እንተዘይብልካ ከብኩሩኻ እዮም ካብቲ ዕዮ ኣምላኽ። ካብ ሓሳብ ኣምላኽ ከብኩሩኻ ክኽእሉ እዮም። ምስ መን ትሓብር ክትፈልጥ ኣለካ። መን እዩ ዝቓንየካ ክትፈልጥ ኣለካ። እስከ ኣሜን በሉ። ኣሜን በሉ እስከ። ሃሌሉያ። እዚ የድልየና ኣሎ። We need ከምቲ መንነትና ክንነብር ኣለና ኣሕዋተይ። ህይወቱ ዘይበቐቐልካ ኣምላኽ ብዕባራ መመኽነታታት ጌርካ፣ I mean፣ ንዑ ከይነበርካ ክትሓልፍ ብጣዕሚ ገበን እዩ ማለት እዩ። ኣድሒንካ፣ ዋጋ ከፊልልካ፣ ደሙ ኣፍሲስልካ፣ ብብሩር ወይ ብወርቂ ከም ዘይደሓንኩም ትፈልጡ ኢኹም ይብለካ ጴጥሮስ። ብኽቡር ደም ክርስቶስ የሱስ ኢኹም ካብ ዘይጠፍእ ዘርኢ ከም ብሓድሽ ዝተወለድኩም ኢሉ ኣሎ። ስለዚ ነዚ ርድኢት እዚ ሒዝካ ምስ መን ትሓብር ክትፈልጥ ይግባእካ። ሕብረትካ ክትፈልጥ ኣለካ። ኣሜን። ዮሃንስ ኢሉ፣ ነታ ምስ ኣቦ ዝነበረት ህይወት ንዓና ድማ ዝተገልጸት ህይወት ርኢናያ፣ ጥዒምናያ፣ ዳህሲስናያ። ስለዚ ምሳና ሕብረት ክትገብሩ ንዕድመኩም ኣለና። ቀዳማይ ዮሃንስ ምዕራፍ 1 ካብ 1 ክሳዕ 4። ዮሃንስ፣ ሕብረትካ ምስ መን እዩ? ሕብረትና ምስ ኣቦን ወድን ምስ ወዱ የሱስ ክርስቶስን እዩ። ምስ እግዚኣብሔር ትኽክለኛ ሕብረት እንተለካ፣ then ምሳኻ ዝሓብሩ ሰባት ከኣ ምስ ኣምላኽ ሕብረት ዘለዎም ሰባት ይኾኑ እሞ፣ ስለዚ ኣብ ሓቀኛ መንፈሳዊ ሕብረት ትነብር። ሽዑ ንኣሕዋትካ እትገብሮ ነገር ንረኣዩለይ ስምዑለይ ኢልካ ኮንካ እንትገብር ተረዲእካ፣ ኣካልካ ምዃኖም ተረዲእካ ስለ ትገብሮ ዘለኻ፣ ንመን ከም ትነብር፣ እንታይ ከም ትገብር ስለ ትፈልጥ ዘለኻ፣ በቃ ንእግዚኣብሔር ኣምላኽ ኢኻ ተኽብር ማለት እዩ። ኣብ ሓቀኛ ሕብረት ምንባር የድልየና ኣሎ። ካብ ዓሌት፣ ካብ ዘርኢ፣ ካብ ሃይማኖት፣ ካብ ከምዚ ዓይነት ነገራት ገለ ወፂኻ ማለት እዩ። ዝፀረየ ኣተሓሳስባ፣ ምስ እግዚኣብሔር ቅኑዕ ዝኾነ ናይ መንነት ለውጢ ዝረኸበ ሰብ፣ ምስ ከምኡ ዝተለወጡ ሰባት ሓቀኛ ዝኾነ ሕብረት ውሽጢ እዩ ዝነብር። የሱስ ካብዚ እዋን እዚ ጀሚሩ ኣብ ሓቀኛ ሕብረት ክነብር ከሎ ኢና ንረኽቦ። ከይዱ ዋላ መወዳእታ ክመውት ከሎ ንማርያም፣ ኣቲ ሰበይቲ፣ እነሆ ወድኺ ኢልዋ ንዮሃንስ። መንፈሳዊ ዓለም ዝርድኦ እሱ እያ። እቶም ካልኦት ኣሕዋቱ መባኹርቲ እዮም ነይሮም። ኣብ ቤት ይጻበእዋ። ዮሃንስ ምዕራፍ 7 ከድኩም ተሪኢኹሞ ዮሃንስ ወንጌል፣ ኣብ ቤት ኮይኑ ኣነ ወዲ ኣምላኽ እየ ዝብል፣ ከም ዝገብር እየ ድብል። እስከ ወዲ ኣምላኽ እንተኾንካ፣ እስከ እቲ ትገብሮ ክትገብር ሲ ናብቲ በዓል ደይብ እሞ ብግብርኻ ተጋሃድ፣ ተገለጽ ኢሎሞ። የሱስ ኢልዎም፣ ግዜይ ገና ኣይበጽሐን፣ ግዜኹም ግና ኩሉ ግዜ ብጽሑ ይብሎም ነይሩ። ኣሕዋቱ ኣይተረድእዎን ነይሮም ንየሱስ። ኣሕዋቱ ብስጋ እየ ዝዛረብ ዘሎ። ዳሓራይ እዮም ተረዲኦሞ። ኣብ ግብረ ሃዋርያት ምዕራፍ 1 ጥቕሲ 14 ትረኽብዎ። ኣሕዋቱን ኣዲኡ ማርያምን ኣብቲ ሕብረት ናይ ሃዋርያት ንመጀመርታ ግዜ ዝመፁ ድሕሪ ትንሳኤ እዩ ማለት እዩ። ሞይቱ ምስ ተንስአ፣ ለካ እዚ ስባ ዝጨከነ ሰብ እዩ ነይሩ ኢሎሞ ማለት እዩ። ለካ እዚ ስባ ወዲ ኣምላኽ እዩ። ሽዑ ተረዲኦም ወዲ ኣምላኽ ምዃኑ። ክሳዕ ዝመውት ምናልባት ኣብ ህይወቱ ትራጀዲ ዝፍጸም ዘሎ መሲልዎም ክኸውን ይኽእል እዩ ማለት እዩ። ሰባት ብጌጋ እንተተረዱኻ፣ it's okay። እስከ it's okay በሉ። ሰብ ብጌጋ ተረዲእካ፣ እግዚኣብሔር ጥራይ እቲ ትገብሮ ዘለኻ ነገር ቅኑዕ ምዃኑ የስምረልካ። እቲ ዘገድስ ሓደ ነገር እዩ። ሃሌሉያ። ማርያም ካብኣ ዘይወሰድ ግደ ብማርታ እኮ ክትንቀፍ እያ ነይራ። ስማዕ እንዶ ጎይታ፣ ኣነ በይነይ እንዳገልገልኩ ክትሕግዘኒ ብኣዝዛ ገለ መለ ትብሎ። ካልእ ርእይቶ እዩ ድወሃባ። ንሳ ግና እቲ ዘገድስ ነገር ሒዛ። የሱስ መንነቱ ይፈልጥ ነይሩ። የሱስ ሕብረቱ ይፈልጥ ነይሩ። የሱስ ዘምፅኦ ጉዳይ ይፈልጥ ነይሩ ናብዛ ዓለም እዚኣ። ዕላምኡ ይፈልጥ ነይሩ የሱስ። ንምንታይ ከም ድመፀ ይፈልጥ ነይሩ የሱስ። ይፈልጥ ስለ ዝነበረ ካብ ዕላምኡ ንኸይባኾር ምእንቲ እዩ እዞም ክልተ ቀዲምና ዝረኣናዮም መሰረታውያን ነገራት ኣብ ህይወቱ ሓደ ብሓደ ገይርዎም ማለት እዩ። ትኽክለኛ መንነቱ ኣግሂዱ መን ምዃኑ ክነግር ጀሚሩ። ብድሕሪ ምስ መን ሓብር ድማ ክውስን ጀሚሩ። ንምንታይ ዕላማ ነብር ክነብር ጀሚሩ። እዞም ክልተ ቀዳሞት እንተዘይጌርካዮም ንዕላማ እግዚኣብሔር ኣምላኽ ክትነብር ኣይትኽእልን ኢኻ። ትጎናደብ ኢኻ። ከሰናኽሉኻ እዮም። ሰባት ከሰናኽሉኻ እዮም። ክትዕንቀፍ ኢኻ። ካብ ሰባት ናእዳ ምስ ጎደለካ ትገድፎ ኢኻ። ካብ ሰባት ጣቕዒት ምስ ጎደለካ ትገድፎ ኢኻ። ተቃውሞ ምስ በዝሓንካ ክትገድፎ ኢኻ። እንድሕር መን ምዃንካ ትፈልጥ ትኾንካ፣ ምስ መን ትሓብር እንተ ደኣ ፈሊጥካ፣ ንምንታይ ትነብር ንኽትፈልጥ ኣይትጽገምን ኢኻ፣ ንዕኡ ክትገብር ከኣ ኣይክትጽገምን ኢኻ። የሱስ ኣገልግሎት ክጅምር ከሎ፣ "መንፈስ እግዚኣብሔር ኣምላኽ ኣብ ልዕለይ እዩ" ኢሉ ብለና ሉቃስ 4 ኣለና ማለት እዩ። እግዚኣብሔር ኣምላኽ ቀቢእኒ እዩ። ስለዚ ነቲ ዝመጻሉ ዕላማ ስቴት ክገብሮ ጀሚሩ፣ ክገልጾ ጀሚሩ ማለት እዩ። ንእሱራት ምፍታሕ፣ ንምሩኻት ምውጻእ ሓራ፣ ሕሪታ ዓመት ጸጋ እግዚኣብሔር ኣምላኽ ክሰብኽ እግዚኣብሔር ልኢኽኒ እዩ ኢሉ ነቲ መጽሓፍ ዓጺፉ ሂብዎም ኣለና ማለት እዩ። ንሱ እቲ ልኡኽ ምዃኑ፣ እቲ መሲሕ ምዃኑ ክነግሮም ምስ ጀመረ፣ ሒዞም በታ ዓዶም ተሰሪሓትሉ ዘላ ጸድፊ ከጽድፍዎ ሓሲቦም እዩ ዝብለካ። ጥራይ ዕላማ ኣምላኽ ተጋሃድ ደኣ እምበር፣ ዝነውነወ ጸላኢ ይነውንውካ ከጽድፈካ ኣይክእልን እዩ። ኣብቲ ዕላማ ኣምላኽ ጥራይ ኩን ንስኻ። ነቲ ዕላማ ኣምላኽ እንድሕር ብርድኢት ሒዝካዮ፣ ዝነውነወ ማዕበል ይነውንውካ ከልቅቐካ ኣይክእልን እዩ። ቢካዝ ኣብቲ ራይት ናይ እግዚኣብሔር ሓሳብ ስለ ዘለኻ፣ እግዚኣብሔር ምሳኻ እዩ። ዓለም ኩሉ ኣንጻርካ እንተኾነ፣ እግዚኣብሔር ምሳኻ እዩ። ሓደ ተደመሮ እግዚኣብሔር ሲ ንኩሉ ክስዕር ይኽእል እዩ ማለት። እንታይ ጸገም ኣለዎ ድዩ? ኣርእዩና እኮ የሱስ በይኑ ኢልና ኣሎ ዮሃንስ ወንጌል ብዛዕባ የሱስ ኢንትሮዳክሽን ክበና ከሎ፣ ናብታ ዝፈጠራ ዓለም መጺኡ የሱስ፣ ዓለም ግና ኣይፈለጠቶን ብለና፣ ኣይተረዳእቶን ዓለም በይኑ። ግን ነዚ ዝመጻሉ ዕላማ ካብ ምንባር ኣይተሰናኸለን። ይፈልጥ ነይሩ የሱስ። ከምዚ ኢሉ ኣሎ ሓደ መዓልቲ፣ "ኣብቲ ጥቕሉል መጽሓፍ ብዛዕባይ ጽሑፍ ኣሎ።" ኣብቲ ጥቕሉል መጽሓፍ ብዛዕባይ እንታይ ኣሎ? ጽሑፍ ኣሎ። ሶ፣ ዝገብሮን ዝነብሮን ዘበለ ነገር ከምቲ ጽሑፍ እየ ዝነብር። ስለዚ ናብ ዓለም ክመጽእ ከለኹ ስጋ ኣዳለኸለይ ይብል እዩ እሞ ኢሉ። ምኽንያቱ ብመስዋእቲ ስጋ ናይ ኣራውሕ፣ ናይ ዙራብዓት፣ ናይ ደዓውል፣ ናይ ኣዋጊዕ፣ ናይ ገለ ባህ ኣይበለካን ኢልዎ ነብኡ። ስለዚ ስጋ ስለ ዘዳለኸለይ መስዋእቲ ክኸውን፣ ገንሸል ክኸውን ስለ ዝመጻኹ፣ እቲ ጽሑፍ ብዛዕባይ ዝተጻሕፈ ንዕኡ ክፍጽም እየ ዝመጽእ ዘለኹ ኢሉ ክዛረብ ከሎ የርእየና። ካብ መዝሙር ዳዊት 40 ዝተጠቕሰ ቃል እዩ። ኣብ ዕብራውያን እውን ንረኽቦ ኢና ማለት እዩ። የሱስ ካብ መገዱ ኣየግለሰን። ካብ መገዲ ከተግልስ ዝገብረካ ብዙሕ ነገር ከጋጥመካ እዩ፣ ንዕላማ ኣምላኽ ክትነብር ከለኻ። ኣነ ጊደ ዘይነግረካ ካብ ንግሆ ማለት እዩ። ነቶም ብሕጂ ትጅምር ብፍላይ። እቶም ነዊሕ ዓመት ተጓዓዝኩም ከይትኩሞ ኣለኹም እቲ መገዲ። ጥዑም ከም ደይኮነ። ግን ካብ መገድኻ ከይተግልስ። እግዚኣብሔር ኢልዎ ንእያሱ፣ "ካብዚ ቃል እዚ ንየማን ኮነ ንጸጋም ኣይተግልስ፣ ሽዑ መንገድኻ ተቕንዕ እሞ ክሰልጠካ" ኢልዎ። ሙሉእ ዘመን ህይወትካ ኣብ ቅድሚኻ ክቃወም፣ ክቃወመካ ኢሉ ክቃወም ዝኽእል ሓይሊ ማንም የለን ኢልዎ። ኣምላኽ ይመስገን። ቆይሞም ድዮም 31 ነገስታት? ኣይቆሙን። ስዒርዎም ዶ? ቀኒዕዎ ዶ? ኣስሊጡ ዶ ሓሳብ ኣምላኽ? ኣውሪስዎ ዶ ነቲ ህዝቢ? ኣንታ እንታይ እዩ ዝዛረቡ? ሓራይ። የሱስ ብናእዳ፣ ብተቃውሞ፣ ብናይ ሰይጣን ፍሕሶን ውዲትን ኣይተሰናኸለን። ኣይተሰናኸለን። ሰለስቴን ከጋጥመካ ክእል እየን። ወይ ናእዳ ክበዝሓካ ክእል እዩ፣ ተተብቲብካ፣ ተተብቲብካ ትኮስ ትኽእል ኢኻ ማለት እዩ። ወይ ከዓ ጣቕዒት ጎዲልካ ከዓኒ ተሸቑሪርካ፣ ተሸቑሪርካ ከዓ ክትጠፍእ ትኽእል ኢኻ ማለት እዩ። ወይ ድማ ሰይጣን በቲ እሱ ዘምፅኦ ውዲትን ብሰባት እንዳተጠቕመ ናባኻ ዘምፅኦ እከይ ሓሳባቱን ክጠልፈካ፣ ክፍንጭረካ ክፍትን እዩ። እንተዘይነቂሕካሉ፣ ኣብቲ ሓቀኛ መንነትን ኣብቲ ሓቀኛ ሕብረትን እንተዘይነርካ፣ ምፍንጣርካ ኣይተርፍን እዩ። የሱስ ኣይተፈንጠረን። ዘረባ ቀጠፈ ደልዮም ክንደይ መዓልቲ ኣፉ ኣፉ ሓልዮሞ እዮም፣ ኣይረኸቡሉን። ኣብ ኣፉ ሓሶት ኣይተረኽበን። እቶም ዝፈረድዎ ንሞት ዝኸውን ምኽንያት ኣይረኸብናሉን ኢሎም። ኣርባዕተ ነጥቢ። ኣይተረኽቦን። ኣይተረኽቦን። ኣብ ዮሃንስ ወንጌል ምዕራፍ 6 ጥብሲ፣ ዓሳ ጥብሲ ኣብሊዕዎም ሓደ መዓልቲ። ብዙሕ ህዝቢ፣ 10,000 ህዝቢ፣ 15,000 ህዝቢ ክኸውን ይኽእል እዩ። ብዙሕ ህዝቢ ዝብሎ ከይዳ ሕጂ ከምኡ ኣይክእልን እየ እቲ ቃል ኣምላኽ። ከይድኩም ራእይዎ ኢኹም። ምዕራፍ 6 ኣለና ዛንታ። ስለዚ የሱስ ኣብሊዕዎም ተሓጒሶም። ብድሕሪኡ ንሱ ካብኦም ምስ ኣግለሰ ክደልይዎ ጀሚሮም። ስለምንታይ? ክበልዑ ደልዮም መሊሶም። ከብዲ ሎሚ ትበልዕ፣ ሎሚ ዝበለጸ ምግቢ ብሊዕካ ጽባሕ ከኣ እንደገና ካልእ እያ ትጠልብ። ናይ ከብዲ ሽግር እሱ እዩ። ብናይ ሎሚ ሰሙን ኣይትኸይድን እያ፣ ወርሒ ሓደ ግዜ ዳ ሓደ ሓኹም ብለና ነይሩ። ሓንሳብ በሊዕናስ ወርሒ ዘይንቕኒ ነበርና ወደይ። ደልዮሞ። ደሓር የሱስ ንምንታይ ኢኹም ደልዩኒ ዘለኹም ኢሉ፣ ትደልዩኒ ዘለኹም እኮ ስለ ዝበላዕኹምን ስለ ዝጸገብኩም፣ ነቲ ሓላፊ ብልዒ ዘይኮነ ነቲ ዘይሓልፍ ብልዒ ዘይትገብሩ ክብሎም ጀሚሩ። እሞ ግብሪ ኣምላኽ ክንገብርሲ እንታይ ንግበር ኢሎሞ። ግብሪ ኣምላኽ ክትገብሩ ደሊኹም እወ፣ ግብሪ ኣምላኽ ክትገብሩ ደሊኹም እወ። ግብሪ ኣምላኽሲ ነቲ ዝለኣኾ ወዱ ምስማዕን ምቕባልን ኢሉ። ግብሪ ኣምላኽ ክትገብር እንተ ደኣ ደሊኻ ኢሉ ግሂድሎም የሱስ ማለት እዩ። ብድሕሪ ኢሎሞ፣ እሞ ሕጂ ኸዓ ዓሳ ደሊና ኣለና ብላዕና ኢሎሞ። ወይ ከዓ ማና እንዳሃበና ከዓ ክብሎ ጀሚሮም። ከምቲ ሙሴ ኣብ በረኻ ማና ዝሃበና ደይትህበና ማና። ስምዑ፣ ኣብ በረኻ ማና ዝሃበኩም እኮ ሙሴ ኣይኮነን፣ ኣቦይ እኳ ይህብኩም ኢሉ ክገልጸሎም ጀሚሩ። ደሓር ግን ሓቀኛ ማና ክነግሮም ጀሚሩ። ካብ ሰማይ ዝወረደ እንጌራ ህይወት ኣነ እየ። ንዓይ ዝበልዕ ደመይ ዝሰቲ ብህይወት ክነብር እዩ ክብሎም ጀሚሩ። ተዓንቂፎም ለካ ብዙሓት። ኣብቲ መጀመርታ ዓሳ ኣባዚሑ ምስ ኣብልዖም ሒዞም ከንግስዎ እዮም ሓሲቦም ነይሮም። ስለምንታይ? ኣብ ቤተ መንግስቲ እንድሕር ኣባዚሑ ዘብልዕ ሰብ ኣቐሚጥካ እንታይ ደስራሕ ኣለካ? ንጎ ንጎ እንዳመጻኻ ዘስተዳለወልካ ትበልዕ ማለት እዩ። ከምኡ ደልዮም። ክነግስ ኣይደለየን። ብናይ ሰባት ናእዳ ቦትኡ ኣይሰሓተን የሱስ። ኣይትስሓት። ኣሜን። ዝተገብረ እንተተገብረ ብህይወትካ ኣይትስሓት። ብትዕቢት ሰይጣን ከይጠልፈካ ምእንቲ ንስኻ ኣይኮንካን ጌርካ ምስ ገበርካ እቲ ዝግባኣኒ ዝገበርኩ ዘይጠቅም ባርያ እየ በል ኢልና ኣሎ ቃል እግዚኣብሔር ማለት እዩ። ኣሜን ኣሜን። ስለዚ ብናይ ናእዳ ብዝሒ ብናይ ጣቕዒት ብዝሒ ኣይሰኸረን። ኣይሞቆ ይዝሕሎ እዩ መቸም የሱስ ገርመካ እዩ። ኣይሰኸረን። ድሓር ገዲፎሞ ኸይዶም። ከምዚ እንድሕር ኮንካ ንስኻ ንዓና ንሕና ሕጂ ስጋ ጭራሽ ስጋ ሰብ ከተብልዓና፣ ንሕና እኮ ኣይሁዳውያን ኢና፣ ሃይማኖት ኣለና፣ ብጣዕሚ ጽፉፋት ጽሩያት፣ ስጋ ሰብ ኣይንበልዕና፣ ስጋ እንስሳ እምበር ንስኹም ንጹሃት እንስሳ። ሕጊ ጠቕስሉ ጀሚሮም። ኖ የሱስ ኢሎም እቶም 12 ንስኻትኩም ከ ክትከዱ ደልዩ ኢኹም? ኣይተዳህለን። ብዙሕ ደጋፊ ነይርዎ ገዲፍዎ ስለ ዝኸደ የሱስ ቁሪ ተሰምዖን። ምስ መን ይነብር ይፈልጥ እዩ። እንታይ ይገብር ይፈልጥ እዩ። ካብ ዕላሙ ንየማን ወይ ንጸጋም ዳይቨርት ክገብሮ ዝኽእል ከስሕቶ ዝኽእል ነገራት ፈጺሙ ኣይተንበርከኸን፣ ፈጺሙ ኢዱ ይሃበን። ኣሜን ኣሜን። ኣብቲ ናይ ኣቦኻ ዘበለ ዕዮ፣ ኣብቲ ናይ ኣቦኻ ዘበለ ዋኒን፣ ኣብቲ ናይ ኣቦኻ ዘበለ ነገራት ክትነብር ከለኻ ጣቕዒት እንተመጻልካ ወዮ ጽቡቕ፣ ተጎደለካ it's fine። ንመን ትነብር፣ እንታይ ትገብር፣ ንመን ተኽብር፣ መዓስ ዓስቢ ትቕበል ክትፈልጥ ኣለካ። ስለዚ ትኹረትካ ነቲ ኣብ ቅድሜኻ ዘሎ ዓስቢ፣ ነቲ ኣብ ቅድሜኻ ዘሎ ናእዳ ኢልካ እትገብሮ ዘበለ ነገር ኩሉ ብሙሉእ ሓይልኻ ግበሮ። ተተጠቃዓልካ ጽቡቕ፣ ግን ንሱ ይኮነ ንዓኻ ዓስብኻ። ብጣቕዒት ክትሰክር ኣይድልየካን እዩ። ብናይ ሰባት ናእዳ ክትሰክር ኣይድልየካን እዩ። ምኽንያቱ ክትጎናደብ ኢኻ፣ ኣይክትቅጽሎን ኢኻ እቲ ክትገብሮ ዝጀመርካዮ ነገር። የሱስ መንነቱ ፈልጥ ነይሩ። የሱስ ኢልዎም ሓደ መዓልቲ ኪዱ ወዲ ሰብ ከገልግል ህይወቱ ድማ በጃ ብዙሓት ክህብ እምበር ከገልግል ወይ ኢሉ ኣይመፀን። ስለዚ ከምኡ ስለ ዝኾነ ናይ የሱስ ኣካይዳ ኣብቲ ቤት ኣቦና ንሕና ናይ ኣቦና ዘበለ ነገር ዓዚዙና ንዑ ክንነብር ከለና ከነገልግሎ ንኣምላኽ ብሙሉእ ሓይልና ደኣ እምበር ክንግልገል ኢልና ክንሓስብ የብልናን። ምኽንያቱ እንድሕር ጎዲልና እቲ ክንግልገሎ ዝሓሰብና ነገር ክንሰናኸል ስለ ንኽእል። እመኑኒ ድማ ከም ዘይመልኣልኩም ቀይሕ ምንጻፍ ከም ዘይተንጽፈልኩም እመኑኒ። ዋላ ዓለም በሏ ዋላ እቶም ኣመንቲ ዝበልዎም ኣሕዋትኩም ኣየንጽፍልኩምን እዮም ቀይሕ ምንጻፍ። ንመን ምስ ተነጽፈልኩም ንጽፈልካ? ንስኻ ናይ መጀመርታ ክትከውን የለን ከምኡ። እስከ የለን በልዎ። ንጳውሎስ ኣይተነጽፈሉን በልዎ። ንየሱስ ኣይተነጽፈሉን በልዎ። ስለዚ ሆሳዕና ሆሳዕና እንዳበሉ ዝተቐበልዎ ህዝቢ ሓደ መዓልቲ ስቐሎ ስቐሎ እንዳበሉ ኣውፅኦሞ ምንም ኣይኮነን። የሱስ ሆሳዕና ስለ ዝበልዎ ናብ ቤተ መንግስቲ ኣይሓኾረን። ከምቲ እሶም ዝደልይዎ ኣብ ዙፋን ዳዊት ተቐሚጡ በቃ ኣንጻር ኩሎም ምድራውያን ነገስታት ኣጥፊኡ ሓራ ዘጉሮም ብስጋ ከምኡ ክኸውን ኣይንርእየና። ናብ ቤተ መንግስቲ ገጹ ኣይደየበን። ስቐሎ ስቐሎ ስለ ዝበልዎ ከዓ ካብቲ ክገብረሎም ኢሉ ዝመፀ ሰናይ ነገር ምእንቲ ምድሓኖም ህይወቱ ክህብ ዝመፃሉ ዕላማ ኣይተሰናኸለን። ዝገብርዎ ኣይፈልጡን እዮም ኢሉ። ኣሜን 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 ኣሜን። ከምቲ ዘይተጸበኻዮ ዋላ እንተገበሩኻ ዝገብርዎ ስለ ዘይፈልጡ እዮም እሞ ኣጆኻ እስከ ኣጆኻ በልዎ። ኣባኻ ኣይተጀመረን በልዎ። ተምሃራይ ከም መምህሩ፣ ተምሃራይ ከም መምህሩ ተኾነ ጽቡቕ ኢልዎ፣ ግን ካብ መምህሩ ኣይበልጽን እዩ። ባርያ ከዓ ካብ ጎይቱ ካብ የሱስ ኣይትበልጽን ኢኻ በልዎ። ኣይትበልጽን ኢኻ በልዎ። የሱስ ግዜኡ ይፈልጥ ነይሩ። ራብዓይ ነጥበይ መዓስ እንታይ ይገብር፣ ኣበይ እንታይ ይገብር፣ ከመይ ይገብር ይፈልጥ። ወቕትታት ናይ ህይወቱ ይፈልጥ ነይሩ። ትዝክሩ ኢኹም ኣብ ቃና ናይ ገሊላ ኣዲኡ ማርያም እዞም እዞም ገዛ እምበር፣ እዞም ቤት እምበር ወይኒ የብሎምን ምስ በለቶ፣ ኣቲ ሰበይቲ እንታይ ኣለኒ ምሳኺ፣ ግዜ ኣይበጽሐን። የሱስ ኣቲ ሰበይቲ ዝብላ ዘሎ ከም ኖርማል ኣዘራርባ ደኣ እምበር ኣሕሲርዋ ወይ ድማ ኣዋሪድዋ ኣይኮነን ዝዛረባ ዘሎ። ነዲኡ የኽብር ነይሩ፣ ንስድሪኡ ይእዘዝ ነይሩ ኢልና ኣሎ ቃል ኣምላኽ። ኣብቲ ናይ ኣቦኡ ዘበለ ነገር ግን ክገሃድ ነይርዎ፣ ተጋሂዱ ኣሎ። ስለዚ ይብላ ኣሎ፣ ግዜይ ገና ኣይበጽሐን ኢሉ። ግዜኡ ይፈልጥ ነይሩ የሱስ። ነቲ እግዚኣብሔር ክትነብሮ ክትገብሮ ኢሉ፣ ነቲ ናይ ኣቦኻ ዕዮ፣ ናይ ኣቦኻ ቢዝነስ ንብሎ ዘለና፣ ኣብ ቤት ኣቦኻ ክትገብሮ ዝግባኣካ ነገር፣ ዝበርሃልካ ነገር፣ ዝተረዳእካ ነገር፣ እዚኣ ክገብር ኣምላኽ ዝደልየኒ ኢልካ ውሽጥኻ ዝረኸብካዮ ነገር እትገብረሉ ወቕትታት ክመፁ ከለዉ ኣይተሕልፎም። ሲዝን ኣገዳሲ እዩ። ኣሜን። ወቕቲ ኣገዳሲ እዩ። ኣብቲ ዝዝረኣሉ ግዜ እንድሕር ደይ ዘራእኻ ቀውዒ ምስ መን ኳንካ ንስኻ ትዓጽድ? ንገርኒ እባ። ግዜ ሓሊፉ፣ ግዜ ሓሊፉ። ሓቀይ ምሽ? ስለዚ ኣብቲ ዝዝረኣሉ ግዜ ክዘርእ ኣለካ፣ ኣብ ዝግበረሉ ግዜ ክትገብር ኣለካ። የሱስ ወቕትታት ናይ ህይወቱ ይፈልጥ ነይሩ። ከምቲ ዓንተይ ድበልኩኹም፣ የሕዋቱ ዋላ ሓደ ግዜ ካብ ቤት ክደፋፍእዎ ከለዉ፣ ግዜይ ገና ኣይበጽሐን፣ ግዜኹም ግና ኩሉ ግዜ ብጹሕ እዩ፣ ንስኻትኩም ኪዱ ናብቲ በዓል ኢልዎም። ኣነስ ኣይከይድን ኢልዎም። የሱስ ኩሉ ዝገብሮ ዝነበረ ነገር በቲ ናይ ኣቦኡ ታይሚንግ፣ በቲ ናይ ኣቦኡ ግዜ ሰሌዳ እዩ ዝኸይድ ነይሩ። ኣገዳሲ እዩ። እግዚኣብሔር ኣብ ሓደ እዋን እንታይ ግበር ግበር እዩ ድብለካ ዘሎ ተረዲኻ ንዕኡ ክትገብሮ ኣለካ። ኩነታት ርኢኻ፣ ሰባት ርኢኻ፣ ነቲ ወቕቲ እንድሕር ኣሕሊፍካዮ፣ ሓሊፉ ኣሎ እቲ ወቕቲ ማለት እዩ። ጽብቕቲ ምስላ ገይረ ሂበኩም ኣለኹ። ናይ ዘርኢ ግዜ ተሓሊፍካ፣ ናይ ዓጺድ ግዜ እስኻ ኣይትምልከተካን እያ ንዓኻ። ስለዚ ኣብ እዋኑ እቲ ክግበር ዝግብኦ ነገር፣ እቲ ተረዳእካ ነገር ግበር። ኣብ ቤት ኣቦኻ እቲ ክትገብሮ ዝግባእካ ነገር ግበር። ኣገልግል፣ ተወፈ ንኣምላኽ። ሃብ፣ ህይወትካ ሃብ፣ ግዜኻ ሃብ። ገንዘብ ዓቢ ውህበት መስለና ሓደ ሓደ ግዜ። ኩሉ ነገር ብግዜ እዩ ዝመጽእ። ህይወትና እኳ ብግዜ እያ ትልካዕ። ከምኡ እዩ ዝብለና መጽሓፍ ቅዱስ ምሽ? ዳዊት ድማ ብዘመኑ፣ ብዘመኑ ማለት እኮ ብምሉእ ዕድሚኡ ማለት እዩ። ተወዲኣ። ግዜኻ እንድሕር ትህቦ ተኾንካ ንኣምላኽ እኮ ዝበለጸ ነገር ሂብካዮ ኣለኻ፣ ህይወትካ ሂብካዮ ኣለኻ። ክንድዚ ዓመት ገይሩ ሸምጊሉ ሞተኒ ዝብለካ ቃል ኣምላኽ ምሽ? ግዜ ማተር ይገብር እዩ ማለት እዩ። ኣሜን ኣሜን። ስለዚ ግዜ ይፈልጥ ነይሩ ጎይታ። ግዜ ይፈልጥ፣ ወቕትታት ናይ ህይወቱ ይፈልጥ ስለ ዝነበረ፣ ንኣምላኽ ዝግብኦ ግዜ፣ ንዓና ነቲ ናይ ግልና ዝግብኣና ግዜን ክፈላሊና ክንፈልጥ የድልየና እዩ ማለት እዩ። ኣምላኽ ይመስገን። ኩሉ ግዜና ወይ በቲ ናይ ግልና ዋኒን ንብሎ ዘለና ሕጂ ክውሰድ የብሉን። ኩሉ ግዜና ወይ ከዓ በቲ ናይ ኣቦና ንብሎ ዘለና ዋኒን ከዓ ክውሰድ የብሉን። ኣምላኽ ከምኡ እንተዘይደሊካ ጥራይ ማለት እዩ። ስለዚ ንኣምላኽ ዝግብኦ ግዜ ንዕኡ ንኣምላኽ፣ ነቲ ናትካ ነገር፣ ናይ ግልኻ ነገር ዝግባእካ ግዜኻ ከምኡ። ምኽንያቱ ንኣምላኽ ኣገልግል ማለት ድማ ቤትካ ረሲዕኻ ስኢልካ ከምኡ ይኮነን ከዓ ማለት እዩ። ሕራይ ብጌጋ ኣይትወስዱኒ። ሕራይ ስለዚ ኣገልግሎትን ቤትን ኣክቹዋሊ ቅድም ቤትካ እዩ ከማን ዝቕድም ቃል ኣምላኽ ማለት እዩ። ቤትካ ዘይተሰናብር እንተኾንካ ቤት ኣቦኻ ቤት ኣምላኽ ከተሰናብር ከም ዘይትኽእል ቃል ኣምላኽ ነጊርና ስለ ዘሎ፣ ግን ንኹሉ ገግዚኡ ገይርሉ ኣሎ። ኣምላኽ ንኹሉ ገግዚኡ ኣለዎ ኢልካ ኣሎ ማለት እዩ። ስለዚ ወቕትታት እግዚኣብሔር ዘምፅኦም ዕድላት ኣብ ህይወትካ ብእዋኑ ግበር። የሱስ ኢሉ ሓደ መዓልቲ፣ መዓልቲ ከላ ግብሪ እቲ ዝለኣኸኒ ክገብር ይግብኣኒ ኢሉ፣ ኣነ ኣብ ዓለም ክሳዕ ዘለኹ ብርሃን ዓለም ኢሉ ኣልዒሉ ጭቃ ገይሩ ነቲ ወዲ ብርሃን ሂብዎ ብለካ። ምዕራፍ 9 ማለት እዩ። ግን መዓልቲ ከላ ግብሪ እቲ ዝለኣኸኒ ክገብር ይግብኣኒ። የሱስ ንኹለን ኣብ ህይወቱ ዝነበራ ግዜያት ብኣገባብ ይፈልጠን ነይሩ። መዓስ ከም ዝመውት ፈልጥ ነይሩ። ኣበይ ከም ዝመውት ፈልጥ ነይሩ። ሓደ መዓልቲ ሄሮዶስ ክቐትለካ ደሊ ኣሎ ኢሎሞስ፣ ነዛ ወኻርያ ኺድኩም ንገርዋ። ወዲ ሰብ፣ ወዲ ሰብ ብዘይ ኣብ ኢየሩሳሌም ኣብ ካልእ ቦታ ኣይመውትን እዩ። ኣበይ ከም ዝመውት ፈልጥ ነይሩ። He knows the time። መዓስ ሞት ፈልጥ ነይሩ። ስለዚ ድማ እዩ ንህይወተይ ባዕለይ ይህባ፣ ተመሊሰ ድማ ወስዳ። እዚኣ ካብ ኣቦይ እያ ተዋሂባትኒ። እዛ ስልጣን እዚኣ ኣቦይ ይሂብኒ። ስለዚ ንህይወቱ ፈትዩ ዝህበሉ ግዜ ክመጽእ ከሎ እቲ ግዜ በጽሐ ክብል ከሎ የርእየና ማለት እዩ። ዮሃንስ 13 ከይድና እቲ ግዜ ከም ዝበጽሐ ፈሊጡ ነቶም ዘፍቀሮም ክሳዕ መወዳእታ ኣብ ዓለም ዘለዉ ማለት ክሳዕ መወዳእታ ኣፍቀሮም ብለና እጋሮም ሓጺብዎም። እቲ ግዜ ምስ በጽሐ ንይሁዳ እቲ ዝገብሮ ግበሮ ኢልዎ። እቲ ግዜ ምስ በጽሐ ወዲ ሰብ ዝኸብረሉ ሰዓት በጽሐ ኢሉ። ግዜ ናይ ህይወት ፈልጥ ነይሩ የሱስ። ኣሜን ኣሜን። እስከ ነብሰይ በልዋ ሕጂ ንርእስኹም። ናይ ህይወትኩ ወቕትታት ኣለልዮ፣ ፈትሽዮ፣ ንኣምላኽ ሕተትዮ። ሽዑ ኣይትኸስርን ኢኻ ማለት እዩ። ሓምሻይ፣ የሱስ ባይ ዘ ወይ ኣብታ ራብዐይቲ ንእሽተይ ከስምረላ መወዳእታ ማለት እዩ። ነዚ መጻሉ ዕላማ ጽቡቕ ገይሩ ይፈልጥ ስለ ዝነበረ፣ ዋላ ኣብቲ ከቢድ እዋን፣ ዋላ ኣብቲ ከቢድ እዋን፣ ኣብቲ ክሰናኸለሉ ኢልካ ትጽበዮ ነገር፣ ኣብኡ ዋላ ነታ ዕላማ እዩ ቆይሙ ማለት እዩ። ኣብ ሉቃስ 22 ከይድና ክንሪኦ ከለና፣ ኣብታ ናይ መወዳእታ ምሸት፣ ኣብታ ጌትስማን እንዳጸለየ ከሎ፣ ዝጸለዮ ጸሎት ዝክርዎ ኢኹም ማለት እዩ። ዝከኣል እንተ ኮይኑ እዛ ጽዋእ እዚኣ ካባይ እንዶ ትሕለፍ ክብል ጀሚሩ። ግን ነዚ ዕላማ እዚ ከም ዝመጽእ ከዓ ይፈልጥ ስለ ዝነበረ፣ ግናኸ ኢሉ፣ ፍቓድካ እምበር ፍቓደይ ኣይኹን ኢሉ። ምስቲ ዝመጽኣሉ ዕላማ ምስኡ ክሰማማዕ ከሎ የርእየና። ምስቲ ደሓን ከሎ መሬት ዝጠቕሶ ዝነበረ ጥቕሲ፣ ምእንቲ እዚ እየ ዝመጻኹ ዝብሎ ዝነበረ፣ ኣብቲ ጽሑፍ፣ ኣብቲ ጥቕሉል መጽሓፍ ብዛዕባይ ጽሑፍ ኣሎ ኢሉ ዝጠቕሶ ዝነበረ፣ ኣብቲ ከቢድ እዋን ዋላ ቃል ኣምላኽ ጠቒሱ እዩ ውሳኔ ወሲኑ ማለት እዩ። ስለዚ ክዝሕሎ ኣይኮነን የሱስ ብኢዱ ወይ ከዓ ክውዒ ካብ ማንካ ኣይኮነን ዝገብር ነይሩ ማለት እዩ። ከምቲ ቃል ኣምላኽ ዝብሎ ኣብ እዋኑ ቃል ኣምላኽ ዝጠልቦ ነገር እንዳገበረ ይኸይድ ነይሩ። ስለዚ ድማ ነቲ ዝጀመሮ ዕላማ ንዑ ነቢሩ ኸይዱ። ዝሪኦ ነገር ነይሩ የሱስ። ኣብ ዕላምኡ ጸኒዑ ክኸይድ ዝገብሮ ዝሪኦ ነገር ነይሩ። ምእንቲ እቲ ቅድሚኡ ዘሎ ሓጎስ ኢሉ መስቀል ዝተዓገሰ ጀማሪ እምነትናን ደምዳሚኣን የሱስ ክርስቶስ ንጠምት ኢልና ኣሎ። ኣርኣያ ገዲፍልና ኣሎ ንዓና፣ ኣምላኽ ይመስገን። ኣሜን። ሓምሻይ፣ የሱስ ነዚ ኩሉ ዝገበሮ ነገር ዘለዓለማዊ ነገር እዩ ገይርዎ ከይዱ ማለት እዩ። ንኩሉ ግዜ ዝቕጽል፣ ውሕስነት ዘለዎ፣ ቀጻልነት ዘለዎ፣ ሌጋሲ ዘለዎ ሓድጊ ገዲፉ ከይዱ የሱስ። ን3 ዓመትን 6 ወርሕን ጥራይ ኣገልጊሉ፣ ወይ ድማ ን33 ዓመትን ፈረቓን ነቢሩ፣ ሽዑ ኣይተረስዐን። ከምቶም ካልኦት ኣብ ታሪኽ ዝተረስዑ ብጣዕሚ ብልህታት ዝበሃሉ ሰባት ብዙሓት እኮ ተረሲዖም ኣለዉ። ኣይተረስዐን። እቲ ዝነበሮ ናብራ መንነቱ ፈሊጡ፣ ኣብ ትኽክለኛ ሕብረት ተጋሂዱ፣ ንዕላምኡ ነቢሩ፣ ወቕትታት ናይ ህይወቱ ፈሊጡ ስለ ዝነበረ ሓድጊ ገዲፉ ከይዱ። እዞም ኣርባዕተ ብላዕሊ ዘለዋ እንድሕር ጌርካየን ኣብ ህይወትካ ብመትከል ተጌርካየን፣ ግድን እስኻ ስምካ ክጽዋዕ እዩ ዝመጽእ ወለዶ። ዝመጽእ ወለዶ ህይወትካ ሪፈረንስ ክኸውን እዩ፣ መወከሲ ክኸውን እዩ። ኣሰር ክትገድፍ ኢኻ። ምስ ሞትካ ድሕሪ ቁሩብ ኣዋርሕ ኣይክትርስዓን ኢኻ፣ ክትዝከር ኢኻ። ሰባት ኢምፓክት ግበር፣ ሰባት ጽሎ፣ ህይወት ሰባት ተንክፍ፣ ንህይወት ሰባት ለውጥ፣ ኣመሓይሽ፣ ንሰባት ንኽቕጽሉ፣ ንሰባት ኣብ ህይወቶም ለውጢ ክመጽእ ተወፈ፣ ግበር፣ ገለ ነገር ግበር። ብእግዚኣብሔር ተመሪሕካ ኣምላኽ ዝደልየካ ነገር ካብ ምግባር ኣይትቆጠብ፣ ግበር፣ ክዝከር ኢኻ ንስኻ። ኣሜን ኣሜን። ክዝከር ኢኻ። ናትካ ሓድጊ ክቕጽል እዩ። የሱስ ክርስቶስ ከምዚ ኢሉ፣ ነቲ ኣብ ምድሪ ክገብሮ ኢልካ ዝሃብካኒ ግብሪ ብምግባር ፈጺመ ኣብ ምድሪ ኣኽበርኩኻ ኢሉ ነቦ ክጽሊ ከሎ ዮሃንስ ወንጌል 17። ሓቂ እዩ። ገይርዎ፣ ገይርዎ ከይዱ። ደቂ ሰባት ዝድሕንሉ መንገዲ፣ መገዲ ጣጢሑ ከይዱ። መንገዲ ኣነ እየ፣ ህይወት ኣነ እየ፣ ህይወት ሂቡ። ሓቂ ኣነ እየ፣ ነቢርዋ ነቲ ሓቂ ከይዱ። ኣነ ዝገርመኒ ነገር ኣሎ። የሱስ እዚ ኩሉ ሳክሪፋይስ፣ እዚ ኩሉ መስዋእቲ ገይሩ፣ ነታ ተኸፍለ ዝበላ፣ እቲ ዕዳ ናይ ሓጢኣት ተኸፊሉ ዝበላሲ፣ ነቲ ናይ መስቀል መልእኽቲ፣ ደቂ ሰባት ዝድሕንሉ መልእኽቲ፣ ጥዑም ብስራት ንብሎ ወንጌል፣ ኣብ ኢድ ደቀ መዛሙርቱ፣ ኣብ ኢቶም 12 ገዲፎ ከይዱ። ኣክቹዋሊ ሓደ እውን በኺሩ ነይሩ ሽዑ። ተሰናኺሉ ከይዱ ይሁዳ። ኣብ ኢዶም 11 ገዲፍዎ ከይዱ ማለት እዩ። ግን ብሓቀኛ ህይወት ስለ ዝነበረ፣ እዞም 11 ሰባት ናባና እኳ ኣብፂሖሞ፣ ዘመናት ተሳጊሩ፣ 2000 ዓመታት ክቕፅል ኣሎ። ክቕፅል ድማ እዩ ክሳዕ የሱስ ዝመፅእ። ኣሜን ኣሜን። እቲ ዝገብሮ ዝግባኣካ ነገር ግበር። መን ተቐቢሉ ይቕፅሎ ኣምላኽ ክሓሊ እዩ። ንስኻ ግና ብሙሉእ ሓይልኻ ግበሮ። ኣሜን ኣሜን። ሓደ ሓደ ግዜ እኮ ንመን ኢልና ኢና እሞ ከምዚ ክንገብር? ንመን ኢልካ ክትገብር? ነቦኻ ኢልካ ትገብር። ነቦኻ ኢልካ ኢኻ ትገብር። ኣብዚ ማንም ክሳይ ዝገብረልካ ኣይትረክብን ኢኻ። ተዘይነኣድናካ በዓል ኣነ ገለ ኣብዚ ውፅና ናይ በይንኻ ዓይነት ጸሎት ተዘይጸለናልካ ገለ ስኽፋ ይበልካ። It's okay, it's okay። ኣቦኻ ኣሎ፣ ርእየካ ኣሎ። ትገብሮ ዘለኻ ነገር ንኣምላኽ ኢልካ ኢኻ ትገብሮ ዘለኻ። ንስኻ ተዘካሪ ሰብ ክትከውን ኢኻ። ኣሜን ኣሜን። ዓስቢ ድማ ኣለካ ኣብ ቅድሜኻ። ጳውሎስ ኢልና ኣሎ፣ እቲ ዝረአ እስከ ንግዜ ይበሉ፣ እቲ ዘይረአ ድማ ንዘለዓለም ስለ ዝኾነ፣ በቲ ሸዓ ዝሓልፍ ቀሊልን ጸበባና ንሕና ተሰናኺልና ካብቲ ኣብ ቅድሜና ዘሎ ማእለያ ዘይብሉ ሙሉእ ረዚን ናይ ዘለዓለም ክብሪ ኣይንበኩር ኢና ኢሉ። እስከ ኣሜን በሉ። የሲ በቲ ዝረአ እንድሕር ንሕና ዳሞ ንኢድና ከማን ኣይንኽእሎ ኢና፣ ካብ ባዕላና ከዓኒ ደይንኽእሎ ኣይተዋሃበትናን። ምክቶ ጥራይ ሓናትና። እስኻ ግን ካብ ሰብ ኣይኮንካን ትጽበ ዓስብኻ። እንታይ ክኾነካ? ናይ ሰብ ደኣ ሓላፊ እንድዩ፣ ናይ ሰብ ደኣ ዝረአ እንድዩ። ግን እስኻ ነቲ ዘይረአ፣ ምኽንያቱ እቲ ዘይረአ እዩ ፋይናሊ ናብ ዝረአ ዓለም እውን ዝገሃድ። ካብቲ ዘይረአ ነገር እዩ ኩሉ ነገር ዝመጽእ። ስለዚ ነቲ ዘይረአ ኣብ ቅድሜኻ ዘሎ ዓስቢ ኢልካ ብዙሕ ነገር እንተተዓገስካ ምንም ዘገርም ነገር ኣይኮነን። ግቡእ ኢኻ ትገብር ዘለኻ ማለት እዩ። ኣሜን። ኣብቲ ናይ ኣቦኻ ዘበለ ነገር ዶ ኣለኻ? ኣብ ሕቶይ ክምለስ። ኣብቲ ናይ ኣቦኻ ዘበለ ዋኒን ዲኻ ዘለኻ? Are you in your father's business or in your own business? ኣብ ናይ ግልኻ ዋኒን ዲኻ ዘለኻ ወይስ ኣብ ናይ ኣቦይ ትብሎ ዋኒን ኢኻ ዘለኻ? ኣገዳሲ ሕቶ እዩ። ሓዝዋ ኢኹም ዝሓቶ፣ ዘክርዋ ኢኹም ዝሓቶ እዚኣ ሕራይ። ኣብ ኩሉ መዓልታዊ ናብራኹም ኣብ ናይ ኣቦይ ዋኒን ድየ ዘለኹ? ኣብቲ ናይ ኣቦይ ዘበለ ነገር ዶ ኣለኹ? እሱ ኣብኡ ድየ ዝነብር ዘለኹ? ወይስ ኣብ ናይ ግለይ ጥራሕ ተወሲደ ዘለኹ? እቲ ናይ ግልና ኣብዚ ዓለም እዚ ብዙሕ ክንገብር ንግበር። እግዚኣብሔር ተግባር እዳውና ክባርኽ እዩ። ንስራሕ ንዕየ። ናትና ቢዝነስ ክህልወና፣ ፍሎሪሽ ክንገብር፣ ክንዕንብብ፣ ክንስስን፣ ክንብልጽግ ሰናይ እዩ። ግን እቲ ኣቦኻ ክትገብሮ ዝደልየካ ነገር ኣብ ምድሪ ግን ከምልጠካ የብሉን። እስከ የብሉን በሉ። ንኽልቲኡ ማላእ እዮ ኣጆኻ በሉ። ትኽእል ድማ ኢኻ በሉ። በቲ ሓይሊ ዝህበካ ክርስቶስ ንኹሉ ትኽእሎ ኢኻ በሉ። ሃሌሉያ፣ ኣሜን። ኣምላኽ ይመስገን። ስለዚ ኣብቲ ናይ ኣቦይ ዘበለ ክህሉ ከም ዝግብኣኒ ዶ ኣይትፈልጥን ኣይትፈልጡን ኢኹም ኢልዎም ይብለና። ጽሊ ኢና። እስከ ንእግዚኣብሔር ኣምላኽና ደግፈና ክንብሎ ኢና። ሃሌሉያ። ኣብቲ ናይ ኣቦና ዘበለ ነገር ኣብኡ ክንህሉ፣ ንዕኡ ክንነብር፣ ንዕኡ ክንገብር እግዚኣብሔር ሃሌሉያ ዛረበና ኣሎ። ኣሕዋተይ፣ ሲሪየስሊ ንውሰዶ እስከ። እግዚኣብሔር ደልየና ኣሎ። ኣብቲ ናተይ ዘበለ ነገር ኣድህቡ ብለና ኣሎ። ናይ ወዱ ኣብነት ገይሩ ነግረና ኣሎ። ወዲ 12 ዓመት እዩ ቻለንጅ ገይርና ኣሎ። የሱስ ወዲ 12 ዓመት ከሎ ኣብቲ ናይ ኣቦ ዘበለ ነገር ክውስን ከሎ የርእየና። ኣብቲ ናይ ኣቦይ ዘበለ ነገር ክህሉ ይግባኣኒ ኢሉ መሊሱ። ኣምላኽ መስገን ቆይሙ ነቲ ተረድኦ ነገር ደው ኢሉ፣ ነቲ ዝበራህሉ ነገር ንዑ ጠጠው ኢሉ። ኣምላኽ መስገን። ሃሌሉያ። ጎይታ የሱስ ነመስግነካ ኣለና፣ ንባርኸካ ኣለና፣ ልዕል ነብለካ ኣለና። እታ ናይ ህይወትና ኣርኣያ ዝኾንካ የሱስ፣ ናይ ህይወትና ሃሌሉያ ሞዴል ዝኾንካ የሱስ፣ ናይ ህይወትና ምሳሌ ዝኾንካ የሱስ፣ ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ ከም ዝበለና ጳውሎስ፣ ሎሚ ንጎይታና ክንመስል። ሃሌሉያ። ንእሽቶ ይመስል፣ ህፃን ይመስል፣ ቆልዓ ይመስል፣ ስድርኡ ብዙሕ ዘይተረድኦ ነገር ቆልዓ እዩ ዘሎ ኢሎም ይንዕቕዎ። ንሱ ግና ናይ ኣቦኡ ዘበለ ነገር በሪህሉ ንዕኡ ቆም ከሎ ርኢና ያልና። ኣምላኽ ይመስገን። ኣብቲ ናይ ኣቦኡ ዘበለ ነገር በዚኣ ዝጀመራ ብኣ ከምኣ ኢሉ ነቢሩ ከዓ ከይዱ። ኣምላኽ ይመስገን። ዕዉት ሰብ ኮይኑ ነቢሩ ከይዱ። ኣብ ሰማይ ተፈላጥነት ዘለዎ፣ ኣብ መንፈሳዊ ዓለም ተፈላጥነት ዘለዎ፣ ንሰባት ዝጸሉ ነባሪ ዝኾነ ሓድጊ ገዲፉ ዝኸይድ ሰብ ኮይኑ ተመላሊሱ። የሱስ ብሓይሊ መንፈስ ቅዱስ፣ ብጸጋ ኣምላኽ፣ ብጥበብ ኣምላኽ እንዳተመርሐ ሎሚ ብስም የሱስ ነዚ ጉባኤ እዚ ከምኡ ክኾነሉ እጽልይ ኣለኹ። ነፍሲ ወከፍና ክንውፈ እግዚኣብሔር ኣቦ፣ ግዜና እግዚኣብሔር ክንህብ፣ ዘለና ኩሉ ክንህብ እግዚኣብሔር፣ ገንዘብና ክንህብ እግዚኣብሔር፣ ሓሳብና ክንህብ እግዚኣብሔር ኣቦ፣ ፍቓድና ክንህብ እግዚኣብሔር ኣቦ፣ ኣእምሮና፣ ርድኢትና፣ ምስትውዓልና ኩሉ ዝሃብካና ዘበለ ነገር ኩሉ ካባኻ ስለ ዝኾነ ዝኾነልና እግዚኣብሔር ክንህብ ክድግፈና ይጽሊ ኣለኹ። ብኹሉ ነገር ንዓኻ ክንወሃብ እግዚኣብሔር ኣቦ፣ ናይ ኣቦይ ዘበለ ነገር ንዓይ ይገደኒ እዩ ክንብል እግዚኣብሔር ኣቦ፣ ብየሱስ ክርስቶስ ስም ክድግፈና ይጽሊ ኣለኹ። እዚ ቅንኣት እዚ እግዚኣብሔር ልቢ ነፍሲ ወከፍና ይኳሕኩሕ። እዚ ቅንኣት እዚ እግዚኣብሔር ኣቦ ልቢ ነፍሲ ወከፍና ይኽፈቶ። ብሽም የሱስ ኣብ ውሽጥና ይሕደር። እዚ ቅንኣት እዚ ኣብ ልብና ይሕደር እግዚኣብሔር ኣቦ። እግዚኣብሔር ነቲ ሓቀኛ እግዚኣብሔር ኣቦ ነገር ነቢርና ንህዝብና ንበረኸት ክንከውን፣ ንህዝብና እግዚኣብሔር ኣቦ ሃሌሉያ ምቹእ ነገር ክነጣጥሕ ክንክእል ምእንቲ ክድግፈና ይጽሊ ኣለኹ። ክትረድኣና እጽሊ ኣለኹ። ጎይታ ብኢየሱስ ክርስቶስ ስም እግዚኣብሔር ሃሌሉያ ናይ ቃልካ ሓይሊ ክሓድረና ይጽሊ ኣለኹ። እዚ ዝተነግረና ቃል እግዚኣብሔር ኣቦ፣ እዘን ኣነ ዝነግረኩም ዘለኹ ቃላት ህይወትን መንፈስ እውን እየን። ጽሑፍ እዩ እግዚኣብሔር ኣቦ፣ ህይወትን መንፈስን ዝኾነ ቃል ኢኻ ኣዛሪብካና። ብስም የሱስ ክርስቶስ ህይወት ክኾነና፣ ንመንፈስና ከበርትዖ፣ ንዓጻጽምትና ከለምልሞ ይጽሊ ኣለኹ ብሽም የሱስ። ከምኡ ይኹን እግዚኣብሔር ኣቦ፣ ክትድግፈና ንጽሊ ኣለና። ክንቀውም እግዚኣብሔር ዋኒንና ጌርና ክንወስዶ ናትካ ዋኒን እግዚኣብሔር ኣቦ፣ እቲ ናትካ ዘበለ ነገራት እግዚኣብሔር ኣቦ ናትና ክንገብሮ እግዚኣብሔር ግዲ ክብለና፣ ብቕንኣት ክንገብሮ፣ ብርድኢት ክንገብሮ፣ ከም ቃልካ መሰረት ክንገብሮ፣ ብፍቓድካ መሰረት ክንገብሮ፣ ብመሪሕነትካ ክንገብሮ ክድግፈና ይጽሊ ኣለኹ። ነዚ ማሕበር እዚ ብኩሉ ክትረድእ ይጽሊ ኣለኹ ብሽም የሱስ ክርስቶስ። ሃሌሉያ። ኣብታ ማሕበር ህያው ኣምላኽ መሰረት ዓንድን ሓቅን ዝኾነት ከመይ ክትገብር ከም ዝግባእካ ክትፈልጥ ተጻሒፉ ከም ዘሎ፣ ከመይ ክንገብር ከም ዝግባእና ክንፈልጥ፣ ኣብዛ መሰረት ሓቅን ዓንድን ዝኾነት ቤትካ፣ ቤት ህያው ኣምላኽ እግዚኣብሔር፣ ኣብዚ ናይ ህያዋን ጉባኤ እግዚኣብሔር ኣምላኽ እንታይ ክንገብር ከም ዝግባእና ክንፈልጥ፣ በዚ ተዛረብካና ቃል ጌርካ ልብና መመሊስካ ክትከፍተልና፣ እንደገና እግዚኣብሔር ምስትውዓልና እግዚኣብሔር ክትከፍቶ፣ እግዚኣብሔር ብርሃን ክትህበና፣ ተወሳኺ ብርሃን ክትህበና ንጽሊ ኣለና። ነቲ ዝበርሃልና ነገር ንዑ ክንነብር ደግፈና። ቃልካ ንእግረይ መብራህቲ ንመንገደይ ድማ ብርሃን እዩ፣ ጽሑፍ እዩ። ኣብቲ ዝበርሃልና ናይ ቃልካ ብርሃን ኣብኡ ክንመላለስ ርድኣና። ስለ ትገብሮ ኩሉ ጽቡቕ ነመስግነካ ኣለና። ኣሜን። ኣምላኽ ይመስገን። ምስ ፓስተር ኮይና ክነመስግን ኢና።